ትበልእ ኣርዓዶም ኣባ መጭደት ካብ ኢድካ እንታ ዋሽታ እሞ ከምልእ ደቂ ማይ ጠላሚ ስንቆም ጉራ ዕሽነት ተፃወታ ብኻራ ለኪማቶም ፅጋብ ዘይፃራ ዳጒንካዮም ኣብ በዓቲ ጭፍራ። እንታይ ይፍደ ይፍደ ወይ ጠላም እንታይ ይፍደ ኢዱ ፍደ እምበር ይፍደ ወይ ፅበባ ምስ ረኸበ። እንታይ ይፍደ ይፍደ ወይ ጠላም እንታይ ይፍደ ኢዱ ፍደ እምበር ይፍደ ወይ ፅበባ ምስ ረኸበ። ኣባ ዳኽሪ ናባ ርዕዳ ባሌ ናባለኻ ፀበባ ተብሊ ሓኪምካዮ ናይ ህዝብኻ ቁስሊ ጸላእትኻ ናብ ሰልሚ ጥፍኣቶም ኢዶም ሂቦም ኢሎም ጎይተቶም ከም ኣብ ቁንቂ መሬት ጸቢባቶም ኣርዓዶም ኣርዓዶም ንፈትሖም ንጸምዶም ጎይታ ግብሪ ደጀናትካ ሒዝካ ተዓርድ ኣብ ከብዶም ኣርዓዶም ኣርዓዶም ንፈትሖም ንጸምዶም ጎይታ ግብሪ ደጀናትካ ሒዝካ ተዓርድ ኣብ ከብዶም። ተደሊኻ ትኹብኩቦም ተደለኻ ተኳልሞም ቅድስ ስልትን ቀያይርካ ዓይኒ ዓዲ ዓይኒ ግዳም ገበርካዮም ብዓንተረ ሓነካዮ ሓነካዮ ነገር እንደሞ እንታኾነ ሕሉቕታየ ውፅእ ዓፍራ ጥልቕ ትብል ትንፋስ ሒዝካ ኣብ ኣፎት ኮይንካ ፈኸራ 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 ኣታ ትጉዶም የትጉዶም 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 ሓራም ዓቢዶም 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 ብዘይፅመድ ኣርዓዶም ሰሚዶም። እናዝዘው ዝፈጠረ መሪር ሓመድ በዓስረ ኣርዓዶመይ ክዳን ሃገር ንዘልኣለም ክበር ንበር ኣርዓዶም ኣርዓዶም ደጀናትካ ውሒዝካ ተዓርድ ኣብ ከብዶም ኣርዓዶም ኣርዓዶም ደጀናትካ ውሒዝካ ተዓርድ ኣብ ከብዶም ደጀናትካ ውሒዝካ ተዓርድ ኣብ ከብዶም ውሽጦም ቀላሊዕካ ጉዶም ጎዳ ጉዶም ጎይታይ ክሳብ ዝብሉስ ብርክኻ ተስግዶም ኣርዓዶም ኣርዓዶም ደጀናትካ ውሒዝካ ተዓርድ ኣብ ከብዶም። ብኹሉ ትጸፍዕ ተባዕ ኣባ መጭነቕ ዓንዲ ናይ መትከልካ ፈጺሙ ዘይንቕነቕ ፈጺሙ ዘይንቕነቕ ዘይትጉነጽ እምቦ ዘይትፍለጽ ዓረ ኣርዓዶም ሰሜካ ምዑት በዓል ስረ ምዑት በዓል ስረ። ጸላእትኻ ናብ ሰልሚ ጥፍኣቶም ኢዶም ሂቦም ቢልኦም ጎይታቶም ከም ኣብ ዑንቂ መሬት ጸቢባቶም ከም ኣብ ዑንቂ መሬት ጸቢባቶም ደቂ ማይ ጠላም ቢስቆም ጉራ ዕሽነቶም ጸወታ ብኻራ ለኪማቶም ጽጋብ ዘይምጻራ ዳጒንካዮም ኣብ በዓቲ ጭፍራ። ሰላም። መርሓባ። መርሓባ። መን ክብል? ዳዊት ይበሃል፣ ዳዊት መንግስተኣብ። ባባ ዳዊት። ከመይ ኣለኻ? እንኳዕ ደሓን መጻእኩም። ከመይ? ጽቡቕ። ስራሕ ከመይ ኣሎ? ስራሕ ደሓን እዩ ዘሎ። ኣብ ቢሻ እንዲና ቀኒና። እወ። ዑደት ጌርና ቢሻ ዝፈሓር ከሎ ርኢና ኢና። እወ። ክፀዓና ከለዋ ርኢና ኢና። እወ። ሕጂ ኸ ኣብ ወደባዊት ከተማ ባፅዕ ኢና ዘለና እሞ እንታይ ንገብራ ዘለዋ? እወ፣ እቲ ኣብ ኔው ዝረኣኹሞ ክፀዓን እወ። ዳርጋ ብገምጋም 350 ኪሎ ሜትር ተጓዒዙ እወ። ኣብዚ ወደብ ንሰደድ እዩ ዝራገፍ ዘሎ። ኣብ ዝራገፍ ዘሎ። ብፍላይ እዚ ሕጂ ዘለናዮ ቦታ ኸኣ እወ። መርከብ ሎም መዓልቲ ክትኣቱ ስለ ዝኾነት ቅድመ ምድላው፣ ፕሪ-ስታኪንግ ንብሎ፣ ኣብዚ ቅድሚኡ ኣዳሊና ንጸንሕ። ሽዑ ኣብ ዝሓጸረ ግዜ እታ መርከብ ጽዒንና ከነፋኑ ንኽእል። በዚ ሕጂ ዘሎ ጸዓናና ሲስተም፣ እወ። ሮቴይነር ሲስተም ተጠቒምና፣ ሌተስት ቴክኖሎጂ እዩ። ኣብ መዓልቲ ልዕሊ 10,000 ቶን ንጽዕን። ኣብ መዓልቲ፣ within 24 hours። መዓልቲ ብወደብ 24 ሰዓት እያ። እወ። ኣብ ውሽጢ 24 ሰዓት ክሳብ 10,000፣ 12,000 ቶን ንጽዕን። መዓልታዊ? መዓልታዊ። ኖ፣ ኣብቲ ጉዕዞ ኣብ ዝመጸሉ፣ ክጸዓን ኣብ ዝመጸሉ ግዜ። ኦኬ። ኦል ኢን ኦል ኣብ ገምጋም ልዕሊ 30,000 ኣብ ወርሒ እቲ ኤክስፖርት ዝኸውን። 30,000 ቶን። ብጣዕሚ ብዙሕ። እወ፣ ደሓን። ኣቨሬጅ መዓልታዊ ካብ 2013 ጀሚርና ክሳብ ሕጂ ዳርጋ 10 ዓመት ኮይኑ ኣሎ። እወ። ዘይቅየር ሩቲን መዓልታዊ ኣቨሬጅ ካብ 35 ክሳብ 40 ትራክስ ከምዚኣተን ኣብዛ ወደብ የራግፋ። መዓልታዊ? መዓልታዊ። ተኣኪቡ ሽዑ እቲ መርከብ ዝወድኡሉ ንሳቶም ክጽዕን ኣብ ትመጸሉ ኣመን ክልተ ፓርሰል፣ ሰለስተ ፓርሰል ዝበሃል ኣሎ። ጽዒነን ካብዚ ጽዒና ነፋንወን ንሕና። እዚ ናይ ቢሻ ጥራሕ እዩ፣ ናይ ቢሻ። ናይ ድባርዋ ምስ ተኣከበ፣ ናይ ዛራ? ወል፣ ሕጂ እሱ ናቱ ንበይኑ፣ እሱ ምድላው ንገብር ኣለና። እወ። ወደብ ነግፍሕ ኣለና። ከድና ክንሪኦ ኢና እቲ ቦታ። እወ። ንሶም ኣቐዲሞም ነጊሮምና ዘለዉ ኣብ መወዳእታ ናይ ርብዒ ዓመት ናይዚ ዓመት እዚ፣ እወ። ምናልባት እንተቐልጢፉ ኣብቲ መጀመርያ ዓመት ናይ 2024፣ እወ። እቲ ፕሮዳክሽን ክጅምር እዩ ገምጋም ሂቦምና ዘለዉ። ኦኬ። ስለዚ ንመዓልታዊ እቲ ርሕቀት ካብዚ 130 እዩ፣ ቢሻ 350 እዩ፣ ሲንግል ትሪፕ፣ ሲንግል ትሪፕ። ስለዚ መዓልታዊ 100 መካይን ከነራግፍ ኢና እዮም ዝብሉና ዘለዉ ሕጂ ንሳቶም። ይገርም። 100 ወ ተዓጻጸፈ እዩ። ካልእ ንእግሪ መገደይ ምስዚ መንእሰይ ጸኒሐ፣ መብዛሕትኦም ከዓ መንእሰያት እዮም፣ ልክዕ ከም ናይ ቢሻ እዩ። እወ። መዓስ እዮም ተማሂሮም? ናይ ክንደይ ዙርያ? ኣብ ውሽጢ ወደብ። እቶም መጀመርያ ዝጀመሩ ሕጂ ዳርጋ ተመርዕዮም ኣቦ ሓደ ቆልዓ፣ ኣቦ ክልተ ቆልዓ ክኾኑ ጀሚሮም ኣለዉ፣ ጎቢዞም ማለት እዩ። እወ። 23፣ 24 ዙርያ እዮም። 23፣ እወ፣ 24። ካብ 21 ክሳብ 24 ዝኣሩ። ብብዝሒ መጺኦምና፣ ብብዝሒ እዚኦም ኣምሂርና ሰልጢናዮም። እወ። ኣብ መማህራን ተቐይሮም ኣለዉ እሶም ሕጂ። ንበል ምሁር። እዞም ሕጂ፣ ነዚኦም ሕጂ ዝመጹ መንእሰያት። 33 ዙርያ ክሳብ 40 ሰባት ኣባና ተመዲቦም፣ መብዛሕትኦም ኦፐሬተርስ ኣብዚአን ኣይኮኑን ጀሚሮም። መጀመርያ ፎርክሊፍት ጅምሩ፣ ኣብ ተርሚናል ትራክተር ኸዱ፣ ኣብ ሞባይል ክሬን ኸዱ፣ ኣብ መወዳእታ ኣብ ሪች ስታከር ገና እውን ክቕጽሉ እዮም። ክቕጽሉ እዮም። ክቕጽሉ እዮም። እዚ ሕጂ ንእሽተይ እዩ፣ ብጣዕሚ። ስለዚ ንእሽተይ እዩ፣ ብጣዕሚ ንእሽተይ እዩ። ቆልዑ እዮም ከምዚ ጋሻ ክሪኦም ከሎሲ እንታይ ቀንጠብጠብ ከይብልሲ ውረድ ምበሎ ነይሩ። ገለ ንዓ ኦፐሬት ዝገብሩ ኣይመስሎን እዩ። እወ። ብጣዕሚ ንኣሽቱ እዮም። ስማርት እዮም ግን። ስማርት እዮም፣ ሓያላት እዮም። 6 ወርሒ ቲዮሪ ንምህሮም፣ 6 ወርሒ ከዓኒ ፕራክቲካል ከኣ ንምህሮም ባዕልና። ኣብ ውሽጥና ወዲእና ነመርቖም፣ ኣብዚ ኣብ ስራሕ ነመድቦም። እዛ ዘለናያ ቦታ ዓንቶይሲ ዓበይቲ መራኽብ ዝራገፋላ እያ። እወ። ዓለም ከኣ በዚኣ ኢና ንራኸብ። እወ። ኢልካ ኔርካ እሞ፣ ስጋብ ክንደይ መራኽብ እየን ኣብዚኣ ዝራገፋ ዓበይቲ መራኽብ? እዚኣ ሕጂ እቲ ብዝሒ ናይተን መራኽብ ዘይኮነ፣ ክሳዕ ክንደይ ክብደት ዘለወን መራኽብ እየን ኣብዚኣ ክኣትዋ ዝኽእላ። እወ። እዛ ንብላ ዘለና ኤክስቴንሽን ፖርት እንድያ እዚኣ። እወ። ኣብ 2005 እያ ተሰሪሓ፣ ኣይነበረትን ቀደም። እወ። 12 ሜትሮ ዕምቆት ኣለዋ። እወ። ክሳብ 210፣ 220 ቁመት ዘለወን መራኽብ፣ እወ። ንውሓተን 35,000፣ 40,000 ቶን ጽዒነን ዝመጻ፣ እወ። ኣብዚ ከነራግፈላ ንኽእል፣ ንኣሽገላ ንኽእል። ስለዚ ክንጽዕን ንኽእል፣ ከነራግፍ፣ ክንህብ ንኽእል፣ ከነቐብል ንኽእል። እወ። ስለዚ እተን ዓበያ መራኽብ ዝብላ ኣብዚኣ ኢና ነእትወን። ካብኡ እናጎደለ፣ እናጎደለ፣ እናጎደሉ ሽዱሽተ መዐሸጊ ቦታታት ኣለዋ ወደብ ባጽዕ። ሽዱሽተ። እዚ እውን፣ እዚ ናይ ኮመርሻል ድራይ ፖርት እዩ እዚ። ካልእ ክልተ ተርሚናል ኣለና ናይ ነዳዲ፣ እወ። ሰለስተ ተርሚናላት ኣለና። እወ፣ ንበይኑ ቦታ ከድካ ዝራገፈሉ እዩ። ኦኬ። ካልእ በዚኣ እንዳ ኣትዋ፣ ዝኾነ መርከብ በዚኣ በዚኣ ትኣቱ፣ እዚኣ ትኣቱ። እታ ኢንትራንስ እዚኣ። ብዘይካ እተን ኣብ ተርሚናል ነዳዲ ጋዝ ዘራግፋ፣ እወ። ኩለን በዚኣ እየን ዝኣትዋ። እዚኣ ትኣቱ። ካብዚ ቀጺልና ናበይ ኢና ክንከይድ፣ ኣቶ ዳዊት? ካብዚ ቀጺልና ምናልባት ሓደ ኮንቴይነር ተርሚናል ክንኣቱ ኢና፣ ኣቐዲሙ ዝተዳለወ። እወ። ድሕሪኡ ከኣ ኣብዚ ፖርት ኤክስፓንሽን። ንኺድ ዶ? ፖርት ኤክስፓንሽን ንኺድ። ንኺድ ዶ? ንኺድ። ሓላው ወሰናስን ጎይታ ቀይሕ ባሕሪ፣ ስራሕ ቅያ ኣርካን ናይ ትማሊ። ውህደትካ ሰሚሩ ኣጋር ምስ ታንከኛ፣ ወናም ተኳሲ ሃብሮም ባሕረኛ። ዘርኢ ናይ ፈልስኻ ሕድሪ ናይ ኣና። ቅድሚ ሓደ ዓመት ዘውጻእናያ ሓዳሽ ታርጎ፣ ታርጎ ወሲድና። እታ ዝሓየለት ናይ ዘመንና ዲጂታል ኮይና ኣብ ውሽጢ ሓደ ዓመት ምሳና ገይራ ኣላ። ገና ሕጂ ነዚኣ ምሉእ ንምሉእ ናትና መንእሰያት ተረኪቦማ ባዕሎም ማነቆ ዝገብሩ። ቀንዲ ጥቕማ ከዓ መራኽብ፣ ዓበይቲ መራኽብ ናብ ወደብ ምእታው፣ ስርሐን ምስ ወዳእኻ፣ ምርጋፈን ወይ ፅዒነን ምስ ወዳእኻ ኣውፂኣ ምፍናው። ምፍናው። ካብቲኤን ካብቲኤን ብክልተ ሰለስተ ዕፅፊ ሓይሊ ኣለዋ እዚኣ ሌተስት። ሓዳሽ። ሓዳሽ እያ፣ ኦልሞስት 1 ይር፣ ሓደ ዓመት ስራ። ኣቲና ክንሪኣ ይፍቀድ? እወ። ይፍቀደልና? የስ። ኣቲና ውሽጢ ንረኣ። ማህደር ከም ታሪኽ ዘይነጽፍ ዒላ። ሓየተይ ከማኻ መን ኣሎ? ንሪኡ ዝነብር መን ኣሎ? ጨዳዲ ማዕበል ኢኻ መዋእል፣ ዋዕሎኻ ደሴት ሓራት ሃድኒ። ህያው ምስክር እዩ ዳህላክ መርሳ ቁጣዕ ማይ ከርሲ ምድሪ። ስጋ ሕጂ ኣብ ዴክ ኢና ዘለና፣ ኣብተን ላዕሊ ዴክ ኢና ዘለና። ሕጂ ውሽጢ ኣቲና ክልተ ነገር ኣለዋ። ናቪጌሽን ሩም ኣሎ፣ እንደገና ከዓ ኢንጂን ሩም ኣሎ። ኢንጂን ሩም ኣሎ፣ ኢንጂን ኮንትሮል። እዛ ጸሊማ ዘላ እዚ ፊልተር እዩ። ብደገ ተገጢሙ ዘሎ እዩ፣ ዝቕየር እዩ። እዚ ሕጂ ዝኾነ ካምሲን ደሮና ሓመድ ክስሕብ ከሎ ኣየር ንውሽጢ ንኸይኣቱ ፕሮቴክት ዝገብር ዘሎ መከላኸሊ። እወ። ገና ውሽጢ ኣተና። ውሽጢ ኣተና። ሕጂ ኢና ክንኣቱ ውሽጢ። የስ። ንሪኡ ዝነብር መን ኣሎ? ደሴታት ካማዳ ዓሳርካ እሽማሃት ያራ። ዱር የላ ዳህረ ቅናት ማእከል ባሕራ። እዚ ናይ፣ ኣብዚ ከምዚ ዝሕብሮ ዘሎ እዚ ናይ ሜን ዴክ ኣኮሞዴሽን። እዚ ኣኮሞዴሽን። ኣብዚ ኣሎ ባኞ ኣሎ፣ መደቀሲ ኣሎ፣ ኩሉ ነናቶም ክፍልታት ኣለዎ። ነናቶም ክፍልታት። እዎ፣ ኣሎ። ሃብታም ስፍራ። ሕጂ እዚ እቲ ናይ ባሕረኛታት መግቦም ዝስርሓሉ ክሽነ ኢና ዘለና። ነፍሲ ወከፍ መርከብ ናታ ኮኮ ኣለዋ። ኮኮ ኣለዋ። ኮኮ ኣለዋ። ኮኮ ኣለዋ። መግቦም ኣብዚ ዝተዳለወሉ እዩ። ኣብዚኣ መግቦም ተዳልዩ ከዓኒ ኣብዚኣ እታ መመገቢቶም ቦታ እያ። ኣብዚኣ መመገቢቶም ቦታ እያ። ኣብዚኣ ይምገቡ። ኣብዚኣ ኮይኖም የዕርፉ፣ የንብቡ፣ ይምገቡ። እቲ ተረኛታት ጥራሕ ኣብ ስራሕ ወፍሩ። ኣስማት ተረኛ እውን ኣሎ። ኣብኡ ኣሎ፣ ሊስት ኣውት ኣሎ። ኤንድ ቸክሊስት ኣለዎ። ቸክሊስት ኤቭሪ ናው ኤንድ ዘን ክገብርዎ ዘለዎ። ዴይሊ ቸክሊስት። ዴይሊ ቸክሊስት ኣለዎ። ኣብዚ ናይ ኢመርጀንሲ ኣለዎም። ዋላ እናተመገበ ዋላ ገለ ኢመርጀንሲ ከጋጠም ከሎ ኢንተርኮም። እዚኣ ልዕል ኣቢሉ? እወ፣ ኢንተርኮም ኣሎ፣ ኣብዚኣ ከሎ ይምልሽ። ኣብኡ ኣሎ። ኣብዚ ኸዓ ፍሪዘር። ፃውዒት መጠ፣ እዚ ፍሪዘር። ፍሪዘር ኣብቲ ካልኣይ፣ እቲ ዲፍሪዘር ኣብቲ ኣለዎ፣ ኣብዚ ኸዓ ፍሪጅ ኣሎ። ባባ ዳዊት፣ ኣበይ ኢና ዘለና ሕጂ? ኣብ ሕጂ ኣብቲ ፈርስት ፍሎር፣ መሬት ዋላ ልዕሊ መሬት? ኣብቲ ኣብ ዳርጋ ልዕሊ መሬት ኢና ዘለና፣ ልዕሊ ባሕሪ። ባሕሪ ሕጂ በይ? ኣብ ባሕሪ፣ ባሕሪ ኣበይ? ትሕቴና ኣሎ። ኣብ ታሕቲ ፍሎር። ታሕቲ ፍሎር። ኣብ እግርና ኣሎ ሕጂ ባሕሪ። ልክዕ ሲ ለቨል፣ እዚ ንሕና ረጊጥናዮ ዘለና ኣብ ሲ ለቨል ኣሎ። ሕጂ እንደገና ሓደ ፍሎር ታሕቲ ክንወርድ ኢና። ኣብ ባሕሪ ኢና ሕጂ። ክንወርድ ዶ ታሕቲ? እወ፣ ክንወርድ ሕጂ ኢና። ግርማ ሃገር እወ ቀይሕ ሰማያዊ፣ ዘላለም ሓበን ኢኻ ቀላሲ ምድረ ማያዊ። ምድረ ማያዊ፣ እሙን ባሕረኛ። ምድረ ማያዊ፣ እሙን ባሕረኛ። ሓየተይ ከማኻ መን ኣሎ? መድሕን ባሕሪ ኢኻ፣ በኽሪ ዓባይ ሸዓላ። ማህደር ከም ታሪኽ ምሩቕ እዩ። 10 ዓመት ገይሩ ኣሎ ካብ ዝምረቕ። ናይዛ መርከብ ቺፍ ኢንጂነር ከዓ ንሱ እዩ። ዑስማን፣ ደሓን ዶ? ሃየ፣ ኢንጂነር ዑስማን፣ ክንደይ ዓመት ኢኻ ጌርካ ኣብዚ? 10 ዓመት። 10 ዓመት። ባሕሪ ከመይ ኣሎ? ከመይ ኣላ መርከብ? እንታይ ፍሉይነታ ካብተን ናይ ቀደም ናይ ሕጂ እዚኣ? እታ ምዕብልቲ ምስታ ግዜያዊ ዘመናዊ ሕጂ ዘለና ግዜ ስንሳት ኤሌክትሮኒክ መርከብ እያ። ብጣዕሚ ምዕብልቲ ምስ ዘለና ምዕባለ ላስት ላስት ዝበፅሐት እያ። ብጣዕሚ ፅቡቕቲ። ሶ ለሚድኩም ኣለኹም ቴክኒሻን ገለ መለ? ለሚድና። ኩሉ እቶም ኤርትራውያንስ ለሚዶም እዮም? እወ። ግርም። እቲ ዝሃቡና ኮርሳት ዘገድሱ ኣፍሪቃ ክእለታት ካብኦም እውን እስክማ ግርም። ኢንጂነር የቐንየልና። መበራዊት ከዘረና እዩ። እሺ፣ ሓራይ። እንዳ ወርክሾፕ ድያ? ኦፕን። እዚ ወርክሾፕ። እዚ ወርክሾፕ። ነብሳ ድኻለ ወርክሾፕ። ነልካ እዚ ነብሱ ዝኻለ ስፔር ፓርትስ፣ ዝኾነ ነገር ቤንች፣ ግራይንደር ኣብ መገዲ፣ እዚ ወርክሾፕ ቤንች። ዝኾነ ነገር ተኾይና ኣብዚኣ ዝኾነ ነገር ኣብዚ ተልካ። ደገ ምውፃእ የለን። የለን። እቲ ዝኾነ ሜይንተናንስ ሪፔር ኣብዚ መፂኦም ሰርሑ። መቀየሪ ኣቑሑት ኣብዚ ኣሎ። እዚኣ ኮይኖም ወርክሾፕ። ሰብ ምድዋል ገለ መለ የለን፣ የለን። ኩሉ ነብሳ ዝኻለት እያ። ኩሉ ዓይነት ፕሮፌሽን ኣብዚ ኣለዉ። ኤሌክትሮኒክ ኢንጂነርስ ኣለዉ፣ ሜካኒካል ኢንጂነርስ ኣለዉ። ኣብዚ ክሩው ኣለዉ ባዕሉ። ስለዚ ኩላ ነብሳ ዝኻለት እያ። ኩሉ ክፍልታት ከዓኒ ከምዚ ትሪኦ ዘለኻ ዛሕሊ፣ ዛሕሊ። ኤር ኮንዲሽን፣ ኤር ኩሊንግ ሲስተም። ሃሩርና ቁጽሪ፣ ረሃጽና ቁጽሪ። ሕጂ ናብቲ ኮንትሮል ሩም ናይ ሜን ኢንጂን ክንኣቱ ኢና። እቲ ቀንዲ ህይወት ናይዛ ማኪና ኢንጂን ሩም እዩ። ኦኬ፣ ግርም። እሱ እዩ ራን ዝገብራ። መን እዩ ራን ዝገብራ? ኤርትራውያን ዶ? ኤርትራውያን። ንሱ እዚ ዑስማን ሕጂ ሰላም ዝበለካ መሬት። እወ። የስ፣ ቺፍ ኢንጂነር። ግርማ ሃገር እወ ቀይሕ ሰማያዊ፣ ዘላለም ሓበን ኢኻ ቀላሲ ምድረ ማያዊ። ኢንጂነር፣ ናበይ ኢና? ሰላም። በዚ ሓደ ረኺብና። መን ክብል? እየ፣ ኢንጂነር እየ። ኢንጂነር? ኢንጂነር ኢኻ? ኢንጂነር። أعوذ بالله። ንእሽተይ በበሎ። ንእሽተይ። የስ፣ የስ። ኢንጂነር፣ ኣበይ ሴክሽን ኢና ዘለና ናይዛ? እዚኣ ኮንትሮል ሩም ናይ ኮንትሮል ሩም። ኣብዚኣ ኢኹም ኮንትሮል ትገብሩ? ኢንጂነር። ሕጂስ ንድሕሪት ዲና ንኸይድ ዘለና? ንቕድሚት ኣይርድኣንን እየ ኣነ። ናበይ ገጽና ኢና ዘለና? ቅድሚ በል ክትለምዳ። ቅድሚ በል ሓንሳብ ክትለምዳ። ግርም፣ ሌተስት እየን እዚአን፣ ኢንጂነር። ካብተን ቅድም ዝነበራ መራኽብሲ እንታይ ይፍልየን? ኩሉ እዚ ኤሌክትሮኒክ ኣውቶማቲክ እያ ኮንትሮል ትገብሮ። ኣብዚ ኣውቶማቲክ? ኣብዚኣስ ኣውቶማቲክ ኮንትሮል ትገብር። ኣብዚ ኢንጂን ክትብል ትኽእል ኢኻ፣ ክትብል። ክትከይድ ተደሊኻ? ኣንማንድ ሲስተም ማለት እዩ። ክትከይድ ተደሊኻ? ናብ ኢንጂን ሩም ሲ ትኣቱ። ክትከይድ፣ ኣነ እኮ ከምዚ ናይ መኪና ተጸብየ ጸኒሐ። ኣብ ላዕሊ እዩ። ኦኬ። እዚ ኢንጂን ሩም። እዚ ግን እቲ ህይወት ኣይ፣ እቲ መትኒ ናታ እዩ። ሶ ስራሕኻ ኣበይ እያ ናትካ? ኢንጂነሪንግ፣ ኢንጂን። ኣበይ እያ? ኣብቲ እቲ ዲጂታል ሕጂ እታ ኢምፖርታንት ኣብዚኣ እያ። ሕጂ እንታይ ንገብር ኣለና? ኢንጂን ከነተስእ በዚ ስታርት ኢንጂን። ሶ እቲ ኢንጂን ሲ በዚ ኮንትሮል። በዚኣ ትትስእ። ኩላ እታ ሲስተም ሲ በዚኣ ኮንትሮል። በጥቕጥቕ ኣቢልካ ትትስኣ፣ ጥቕጥቕ ኣቢልካ ተጥፍኣ። ኖ ሞር። ሕጂ እንታይ ፈጢሩልኩም ካብቲ ዝነበረ ናይ ኦልድ ሲስተም ሲ ሞር ኢዚ ዝኾነ እሞ እንታይ ፈጢሩልኩም? ሃልኪ የብሉን። ብዓብዩ እኳ ንሕና ሕጂ መፂና ዳርጋ ትሕትና ናብዚአን ዲና እተን ናይ ቅድም ብዙሕ ኣይሰራሕን። ግን እዚኣ ዝያዳ ኮምፎርት ኣለዋ። ሃልኪኻ የለን። ክንደይ ዓመት እያ ሰርሓ ኢንጂነር? ሕጂ ዳርጋ ካልኣይ ዓመትና ንኸይድ። ካልኣይ ዓመት። ክንደይ መንእሰያት ኣለኹም እዚኣ ምስ ኢንጂነር? ሓሙሽተ። ሓሙሽተ መንእሰያት። ንስኹም ኢኹም ተንቀሳቕስኹም። So the latest ናይ 21 ክፍለ ዘመን እዩ። ኣብቲ እውን ሓደ መንእሰይ ነዘን ክስታይ ከራግፍ ጸኒሕና ነይሩ። ናይ ኤሬች ስታከር ኦፕሬተር። ስታከር ኦፕሬተር። ንሕና ከምዚ ከም ትሰርሑ ኣይፈለጥናን። ጸዓዱ ወይ ዓበይቲ ሰብኡት ኢና ተጸብያ። ወይ ባባ ዳዊት ባዕሉ ድዝውረን እዩ መሲልና ነይሩ። ሓራይ፣ ሶ ኣብዚኣ ተጥፍኣ፣ እዚ ኸ ናይ ምንታይ እዩ? ናይ ሶፋ፣ እዚ ከ ናይ ጀነሬተር ኮንትሮል። እዚ ኸ? ኢንዲኬተር እዩ። ኩሉ ናይ ሶፋ፣ ኩሉ ጽርፈና ኩሉ። ኦኬ። ሶ እዛ መርከብ እንታይ ትስርሓ? ብጀካ ምድፋእን ምዕሻግን? ኦፕሬሽናት ከኣ ኣብ ከባቢ ዘለዋ መራኽብ ማይ ንህብ። እወ። ሰርቪስ ንህብ ማለት እዩ። ሰርቪስ ትህቡ። ዝኾነ ነገር ኣብዚ ተኾይኑ ንስኹም ሰርቪስ ትህቡ ማለት እዩ። ወደብ ኣክሰስ ትገብሮ ነገር ስለ ንመራኽብ። ከምዚ መራኽብ ክንደይ ካብዘን ጎረባብትና ክንደይ ዓጢቐን ኣለዋ? መን መን እያ ዓጢቐን ዘለዋ? ኣብ ሓንቲ ዶክመንታሪ ናይ ጅቡቲ ርኢና ነርና። ናይ ጅቡቲ ርኢና? እዛ ንእሽተይ ጅቡቲ ክንደይ ዓጢቓ ኣላ? ሓንቲ ርኢና ነርና ናይ ጅቡቲ። እምበር ዳርጋ የለዋን ክብል። ኣብ ጋልፍ። ሓደ ሌተስት እያ። ኣብ ጋልፍ ኣላ። ኢንጂነር፣ ስለ ዝሃብካኒ ግዜ ኣዝየ እንደ ደመስግን። ካልእ መንእሰያት ኣለዉ ዶ ኢንጂነር? ሜካኒካል ኣለዉ። ሜካኒካል ኣለዉ። ማሪን ማለት ምሳና ማሪን ኢንጂነሪንግ፣ ማሪን ኢንጂነሪንግ። ኦኬ። ኣለዉ እዩ ዝሰልጥኑ ኣለዉ። ኩሉ ማሪን ኢንጂነር ምሩቓት እዮም። ኦኬ። ምሩቓት። ሓደሽ። እወ፣ ሓደሽ። እንታይ ይስምዓካ መንእሰያት ዓበይቲ መራኽብ ክንቀሳቐሱ ከለዉ? እዋ። ኣብኡ ትበጽሕ ትደል፣ ጥዑም እዩ። ጥዑም እዩ። ትሓልም ነርካ ዶ ከምኡ ክትኮን? ናይ መርከብ? ወይ ኣብ ነዛ ሌተስት መርከብ ከተንቀሳቕስ ትሓልም ነርካ ዶ? ኦኬ፣ ነዚኣስ ኣይተጸበናን። ንሕጂ መጺና ስለ ዝነበርና ተማሃሮ ኣለና። እወ። ሕጂ እዚኣ ንበጽሕ። ኣይተጸበኻን ግን? ገረብ። ንሕና እዚ ኣለና ወታ ሃገር ካብ ደገ ኢና መጺና ነዚ ክስን ሙሉእ ኤርትራ እሞ መልእኽቲ ተሃሊካ ኣብ ደገ ዘሎ ፋሚሊ ተሃልዮም ወይ ኣብ ውሽጢ ሃገር ወይ ንህዝቢ ኤርትራ? ቀሪብና ኢና። ቀሪብና ኢና። ኢንጂነር፣ የቐንየልና ስለ ዝሃብካና ግዜ። Thank you. Thank you very much. እሙን ባሕረኛ ጸጋታት ዕድልትኻ ኩሉ ዝርከቦ ጠባሪ መንነት ማእከል መላግቦ። ኣባላዊ ተቐይራትና እዚኣ፣ እዛ ኢንዳስትሪ። መርከብ ተቐይራ ሕጂ። እዚ ናይ ኢንዳስትሪ እንዲ። Yes. ሞባይል ኢንዳስትሪ። ክትገረም ኢኻ እኮ ኢለካ እያ፣ ምስ እዚ ኣትኻ ውሽጢ። ያ። ከምዚ ናይ ቢሻ። ኣብ ሳዋ ከምዚ ናይ ማይ ርኢና ነርና፣ ዓበይቲ። እወ፣ እወ። እዚ ካት ኢንጂን እዩ፣ እቲ ሜይን ኢንጂን እዝን እዝን እዩ፣ ክልቲኡ ብሓንሳብ። ክትንቀሳቐስ ከላ ክልቲኡ ትሰርሕ። ጻዕረኛ፣ ውፉይ ጻዕረኛ። ሓደ መርከብ ኢና ዘለና። እወ፣ ሓንቲ መርከብ ኢና ዘለና። ታሕቲ ሕጂ ባሕሪ ኢና ዘለና። ኣብ ባሕሪ ኢና ዘለና። ባሕሪ ወሪድና ኢና ዘለና። እሞ እንታይ ኮና ደኣ ክንዲ ሓደ ደኣ ኣኽላ? ሓይሊ። ሓይሊ። ዝያዳ ሓይሊ ነተን ዝኸበዳ መራኽብ ስሒባ ክትዕሽግን ከተውፅእን ክትክእል ምእንቲ እዩ እቲ ሓይሊ ናታ ዝምረፅ። It's very latest. Yes, latest technology. So, engineer. ኣብ ኩሉ ዘሎ እዩ። ዑስማን፣ ኣ? ዑስማን። ዑስማን፣ ሕጂ ዝኾነ ነገር ተኾይና፣ ንስኹም ክትጽግንዋ ትኽእሉ ኢኹም። ትፈልጥዎ ኢኹም። እወ። ክንደይ ወሲዱልኩም ነዚ ክትላመድዎ ማለት እዩ? ኣነ ኣብዚኣ 5 ዓመት ገብረኒ ሓንቲ ኣይፈልጥን። ሓንቲ ወርሒ። ዝኾነ ነገር ተኾይና ንስኹም ብኣ ስለ ዝሰራሕና፣ እዚኣ እውን ኣብ ውሽጢ ሃገር ምስቲ ኣንቢብና እንዳበልና ኣብ ሓንቲ ወርሒ ኣምፂእናያ። So ካብ መሬት ንክንደይ ንውሽጢ ኣቲና ኣለና ሕጂ? 5 ሜትሮ ንታሕቲ ኣቲና ኣለና። 5 ሜትሮ ወሪድና ኣለና ባሕሪ። መሬት ኢና ዘለና። እወ፣ ባሕሪ ኢና ዘለና። በዚኣ ማይ ተመፅያ ውሽጢ ባሕሪ ክትኣቱ ኢኻ። በዚኣ? ንውፃእ በል ኢንጂነር ኢልና ኣለና። ኦኬ፣ ንቐፅል ላዕሊ ገፅና። በዚ ንከይድ? እዚ ኢንጂን እወ ገና ኣይተወደአን እኮ ዘሎ። ኣሎ? እወ፣ እዚ እቲ ሜይን ኢንጂን እዩ። እዚ እቲ ሃይድሮሊክ ታንከር ኤንድ ሲስተም እዩ። ሜይን ኢንጂን። ሕጂ እዚ ሜይን ኢንጂን እዚ፣ this is ፕሮፐለር ሻፍት። እዚ በዚ ገይሩ ሓሊፉ እወ። እዩ ድራይቭ ትገብራ ነዛ መርከብ። ክንቅጽል ኢና እቲ ጉዕዞ። ናበይ? ንእሽተይ ድኻ ጌርካ ኣብታ መርከብ፣ ኣብታ ታግቦት ኢና ዘለና ገና። ንእሽተይ እንድያ ትመስል ነይራ። እወ፣ ግን ንእሽተይ እያ ትመስል ነይራ። ንእሽተይ ኢና ገና። ሕጂ ትሪኣ ክልቲኡ ፕሮፐለር ሻፍቱ እዚ ሻሽሙ እዩ። ኣብዚ እቲ ቀንዲ ድራይቭ ዝገብሮ ንሄልካ ኣብዚ። እቲ ፕሮፐለር ሻፍት እዚ እዚ እዩ። እዚ ምስ ዘረ እዩ። እዚ ዝዘወር፣ እዚ ካልእ ኢንጂን። ዝንቀሳቐስ፣ እዚ ክልተ፣ እዚ ክልተ። እዚ ኣኳ ማስተር እዚ ነቲ ፕሮፐለር ታሕቲ ባሕሪ ኣትዩ ዘሎ ንዕኡ ገይሩ ድራይቭ እዚ ዝገብራ። ድራይቭ እዚ እቲ ዝዘውር። ዝዘውር፣ እቲ ዝዘውር። እዚ እቲ መራኽብ ገይራ ገመድ ትቕበለሉ እያ። በዚያ ትስሕበን ነተን መራኽብ። እዚ ዝመስሓቢ። እወ፣ በዚ። በዚ እቲ መርከብ። ስፔር እዩ። ሃብቲምና ኢና፣ ማሻኣላህ። እ? እንታይ ኮንኩም ዘይተርእዩና? ከምዚ ከም ዘለና ኣይርእዩን እዮም። ሲጋረት። እወ፣ ሕራይ። ቡልቡል ባሕሪ ሑሜራ፣ ጎይታ መርሳ ፋጥማ፣ እታ ዓባይ ራስ ዳርማ። ዝኾነ ይኹን ፋውል ባዕላ ኢንዲኬት ትገብረልካ ሸው። ኣበይ ኣላ እታ ፕሮብለም ኣይደንቲፋይ ትገብራ፣ then you maintain problem። በዚኣ፣ ብኣይና ደይብና ሕጂ በዚኣ ንወርድ። በዚኣ። ኒው ኢንጂን። መርሓ ክብርታትካ እዩ እሙን ባሕረኛ፣ ደኺመ ዘይወፀካ ውፉይ ፃዕረኛ፣ ውፉይ ፃዕረኛ፣ ውፉይ ፃዕረኛ። ኣብዚ ኣንተወይ ኣበልና እምበር፣ the whole history ኣብዚ እዩ ዘሎ። እዋ። ክንደይ ነዳዲ ኣለዋ፣ ክንደይ ማይ ኣለዋ፣ ናይ ፓምፕ ዝሰርሕ ኣለዋ፣ ናይ ኢንጂን ፕሮብለም ኣለዎ። ብምሉአን ነዚአን እናፀቐጡ እዮም ቸክ ዝገብሩ ነዚኣቶም። ትርኢ ኣላ? ማኑዋሊ? እወ፣ እወ፣ ርአ እንዶ፣ እወ። ስታርት ቶይን እዚ እዩ። ኣብዚ ሕጂ ገለ ኣሎ፣ ኔቲካል፣ ቴክኒካል። ግርማ ሃገር እወ ቀይሕ ሰማያዊ፣ ዘላለም ሓበን ኢኻ ቀላሲ ምድረ ማያዊ። ሕጂ ናውቲካል ናበይ ዳይሬክሽን ኣላ እታ መርከብ? ሕጂ እታ መርከብ መፅያ ባዕላ። ጥቀመላ ማለት እዩ። ስእላ ስዕብ። እወ። እታ መርከብ ባዕላ። ናበይ ዳይሬክሽን ትከይድ ኣላ? ኩሉ ንህላ። ንፋስ ንህለ። ክንደይ ስፒድ ንፋስ ኣሎ? 4.6 ናውቲካል ትኸይድ ኣላ። ናበይ ዲግሪ ኣሎ? ኩሉ ኣለዋ እዚ። ስለዚ ንፋስ? ንፋስ እዚ። ሕጂ እታ መርከብ ፖዚሽን ናታ እዩ። ፖዚሽን ናታ። እቲ ሎኬሽን ናታ እዩ። ናበይ ፍሎት ትገብር? ናበይ ፖዚሽን ኣላ? እታ ብደገ ንሪኣ ነበርና። እዚኣ እታ ናውቲካል ፓርት። ኩለን ግለጸሎም ኣብኣ ዘላ። እዚኣ እንታይ ኮይና ትንቀፍ? ናይ ንፋስ እያ? ናይ ንፋስ ዘሎ። 8 ኪሎ ሓንሳብ ጥራይ ዘሎ። ሃሎ። እዚ ከዓ ቴክኒካል ፓርት ማለት እዩ። ናይ ኢንጂን ፕሬሸር፣ ቴምፕሬቸር። ንሕና ጽቡቕ ኣሎ። ተዋዒ ይሰርሕ እንዶ ናይ ሜን ኢንጂን። ዜሮ። ሜን ኢንጂን ስለ ዝኾነ። ኦኬ። ኣይተወለዐን ስለ ዘሎ፣ ኣብ ስራሕ ከላ እዩ። ኦኬ፣ 33፣ 34፣ 33። ቴምፕሬቸር ናይ እዚ ኩሉ ጽቡቕ ኖርማል እዩ። ሽግር እንድሕር ተሃልዋ ወይ ትሕብረኩም? ኣላርም ትገብር እያ። እዚ ናይ ኣላርም ፔጅ ማለት። እዚ ናይ ኣላርም እዩ። ደናኡ ትጽሕፈልካ። ረስኒ ስለ ዝጸንሐ ፋየርሜን ኣላርም ትብል። ረስኒ ስለ ዝጸንሐ። ደሓን እያ፣ ጥዕና ደሓን እያ። ኣብዚ ዘሎ ኣላርም ሰንሰራት። ጥዕና ግን ደሓን እያ። ደሓን፣ ደሓን እያ። ቀያሕ ወሊዓ ኣላ። ኣላርም ትብል ኣላ እዚኣ። እዚኣ። ተመሊሳ እያ። ተመሊሳ እያ። ኣብዚ ዘለካ እንድሕር ኣላርም ትገብር። ሓብረና እዛ ትመጽእ። እዚ ናይ ኢንጂን ኣርኣይካ ዝጸናሕኩ ማለት እዩ። እዚ ክልተ ኢንጂን። እዚ ሜን ኢንጂን። እዚኣ ሕጂ ፖርት ስታይል ኢንጂን። ንጸጋም ዘሎ ማለት እዩ። ፖርት። እዛ ስታርቦርድ ማለት እዩ። ጀነሬተር ክልተ ኢንጂን። ኣብ ባሕሪ የማን ስታርቦርድ፣ ጸጋም ከኣ ፖርት እዩ ዝበሃል። ነዚ ትፈልጥ ክንደይ እዩ? ናይ ወርሒ ኮርስ። ናይ ወርሒ? ማስ 5 ዓመት ከኣ ተማሂርካ ወርሒ ኮርስ። ናይ እዚአን መራሕቲ ተማሂርኩም ኢኹም? ናይ እዚአን? ሓደ ዓይነት ንሓፈሻዊ። ሓየተይ ከማኻ መን ኣሎ? ንሪኡ ዝነብር መን ኣሎ? ጨዳዲ ማዕበል ኢኻ፣ መዋዕል፣ መዋዕለኻ ደሴት ሓራት ሃድኒ። ህያው ምስክር እዩ ዳህላክ መርሳ ቁባዕ ማእከል ምድሪ ስጋለት ምጽዋዕ። ወናኒ ባሕሪ ነጥቢ መነግቦ፣ ጸጋታት ባሕርኻ ኩሉ ዝርከቦ፣ ምንባርን ዕላማን ኣብ ውሽጥኻ ሰሪጹ፣ ተመስገንን ሕልናን ምህላውኻ ሃኒጹ። ሓየተይ ከማኻ መን ኣሎ? ንሪኡ ዝነብር መን ኣሎ? ደሴታት ካማዶ ዓሳርካ እሽማይ ጃራ ዱር የላ ዳህረ። ቼንጂንግ ሩም፣ መቐየር ክዳውንቲ እዩ። ባሕረኛታት ዝቕይሩሉ ክዳኖም። ነናቶም ካቢን ኣለዎም፣ መሕፀቢ ማሽን ኣለዎም። መሕፀቢ ማሽን ኣሎ። መሕፀቢ ማሽን ኣሎ፣ ኩሉ መንቀፂ ኣለዎ። መንቀፂ ኣለዎ። እዚኦም ዳ መሕፀቢ የድልዮም? ኣይወርዱልናን እዮም ካብዛ መርከብ። መሕፀቢ የድልዮም? ናይ ባዕሎም መሕፀቢ። መሕፀቢ። ማዕበል። ቺፍ ኢንጂነር ሩም ናቱ እዚኣ። ካቢን መደቀሲት። ቺፍ ኢንጂነር በይኑ እዩ ዝኣቱ። ኣብዚ ኸዓ መን ኣሎ ካልእ? ኣብዚ ኸዓ ማስተር፣ ካፕቴን፣ ካፕቴን። ካፕቴን ሕጂ ኢና ክንሪኦ። እቲ ነታ መርከብ ዝመርሕ። እዚ ናቶም መደቀሲታት። እዚኦም እውን ናይቶም ሓለፍቲ። ናይቶም ሓለፍቲ። ኣብ ታሕቲ ኸዓ ናይ ክሩ ዝረኣ ኮኻን። ጉንዳቤሉ ዱርጋ ኣስራቱ ትፍኒን መለለይ ህላዌኻ ማእከል ስሕበት ኣውቃል ምድረ ማያዊ እሙን ባሕረኛ ጸጋታት ትዕድልትኻ ኩሉ ዝርከቦ ጠባሪ መንነት ማእከል መላግቦ ግርማ ሃገር እወ ቀይሕ ሰማያዊ ዘላለም ሓበን ኢኻ። ተፋለጡ። ካፕቴን። ሓበሬታ ከዓ ሃቦ። መርከብኩም ዳርጋ 20 ደቂቕ ገና ኮላ ገዚፋትና። ገዛፍ እያ፣ ምዕሻግን መውፃእን መራክብ ስለ ትሰርሕ። ካብተን ዝነበራና መራክብ ካብዛ ዓበየት ሕጂ ብዙሕ ኣገልግሎት ቤተ መቕደስ ኢና ንብላ እዚኣ። ኮማንድ እዚኣ። ኣገልግሎት ዘለዋ ብዙሕ ኮማንድ እዚኣ። ሰርቪስ ክትገብር ትኽእል፣ መራክብ ክትጎትት ትኽእል፣ ባርጅ ክትጎትት ትኽእል፣ ዝተፈላለየ ንተርሚናል ዝስራሕ ስራሓት ኣዝዩ ዓብዪ ስራሓት እያ ትዓምም። ዋላ እውን ካብ ከባቢና ወፃኢ ኣግራውንድ ዝኣተዋ መራክብ ኣብ መሬት ዝሓዛ ድዩ ገለ ድዩ ከይተፀገመት ከተውፅእ ትኽእል ጉልበት ዘለዋ ዓባይ ታግቦት እያ። ሕጂ እዚኣ ናይ ክልተኹም ክስታይ ኢና ዘለና። ክልተ ካፕቴን ድዩ? ክልተ ካፕቴን እዮም። ሓደ። ሓደ። ሓደ ካፕቴን፣ ናቱ ኣሲስታንት ከዓ ቺፍ ኦፊሰር ኣሎ። ሕጂ እዚኣ ብሓደ ሰብ ትዝወር። ሕጂ እዚ ክልተ ዊል ኣለዋ። በዚ ክልተ ዊል እዚ እቲ ከይድ ክልተ ኢንጂን፣ ኣዝዩ ከቢድ ዝኾነ ኢንጂን ኣለዋ። ስለዚ እዚአን ክልተ ኢንጂን እዚ ግን እዚ ትራክተር እዚ 360 ዲግሪ ዝዘውር ኣዝዩ ጽቡቕ ዝኾነ ናይ ምትዕጽጻፍ፣ ዋላ ኣብዚኣ፣ ኣብዛ ዘለናያ ቁሩብ ናይ 3 ሜትሮ ምስ ወጻእኻ፣ ቀልጢፍካ ተዓጺፍካ፣ ኣንፈትካ ቀይርካ ክትከይድ ትኽእል ናይ ምትዕጽጻፍ ሶፍት እዩ። ሶፍት እዩ። ብጣዕሚ ተኣዛዛይ እዩ። ሕጂ እዚ እቲ ቅልጣፌኣ እዩ ከዓ ዝያዳ እቲ ትህቦ ኣገልግሎት ብቕልጡፍ ከይዳ ብዝኾነ ይኹን ብቕድሚት ትኹን ብድሕሪት ትኹን ጎቲታ ንኽተውፅእ ድዩ ዋላ እውን ተፀጊዓ ደፊኣ ክትሕዘልካ ድዩ ኣዝያ ጉልበት ዘለዋ ታግቦት እያ። ናይ 6700 ሆርስ ፓወር ኣሎ። ሓደ ኢንጂን 3500 ገፁ። 3350 ሆርስ ፓወር ኣሎ እቲ ሓደ ኢንጂን ጥራሕ። ስለዚ ከባድ ታግቦት እያ። ኣብዘን መራኽብ ዘጋጠመኩም ገመድ ምብታኽ ሓብሮም ኢና። ሕጂ እዚ ናትና እንታይ እዩ? ቀደም እንታይ ንገብር ነርና? ምስተን ፎከስ ታግቦታትና ዝነበራና ናይ መርከብ ገመድ ኢና ንጥቀም ነርና። እዚኣ ካብቲ ምሒር ክብደት ዘለዋ ምዃና ናትና ገመድ ኢና ንጥቀም። እዚ ናይ ቶዊንግ ሮፕ እዩ ወይ ከዓ ናይ መጉተቲ ተኣማማኒ። እወ፣ እዚ ተኣሽሙ እቲ ናታ ረጋጊፅ እዩ። ሮሊንግ ኣብዚ ሮሊንግ ትገብር። ሕጂ እቲ ናይ ሮሊንግ ምግባር ከዓ ምስ ዘሎ ምንቅስቃስ ናይ መራክብ እንድሕር ሓሊፈን፣ ጀላቡ እንድሕር ሓሊፈን ቁሩብ እቲ ማዕበል ስለ ዝገብር ከም ዝቕርብ ትብል እያ። ስለዚ እታ ናይ ምብታኽ ኢና ነርና። እዚ ምብታኽ ግን ስለ ዝበትከልና በዚ ናትና ገመድ ኢና ሕጂ ንጎትት። ናትና ገመድ እስካዕ 45 ሜትሮ ቁመት ፈኒና ይነግረና እዩ። ኣብዚ እናነገረና እዩ ንኸይድ። እቲ ዊንች እንድሕር ገይርናዮ፣ ኣብዚ ዊንች ምስ ገበርናዮ፣ ኣብዚ ዊንች ምስ ገበርናዮ፣ እዚ ዊንች ምስ መፀልና ቀጥታ ክንደይ ሜትሮ ከም ዘለና እንዳዘርዘርና ክንከይድ ከለና በዛ ጆይስቲክ እንዳዘርዘርና ምስ ከድና፣ ወይ ከዓ ድሕሪ ኣዚዝና ብፔዳል እውን ክንፍንው ንኽእል ኢና። ኣብቲ ኣለና ናይ ፔዳል፣ ኣብኡ ኣለና ናይ ጆይስቲክ፣ ተደሊና ሪሞት ክንገብሮ ንኽእል። ከም ጣዕመና። ከም ጣዕመና። ምስ ዋይ ፋይ ቢልካ ድኻ ብሪሞት ትጥቀም፣ ተደሊኻ ብፔዳል ብእግርኻ ትጥቀም ትኽእል። ኣብ ዝጠዓመካ ክትጥቀመላ ትኽእል። ኣዝዩ ምዕቡል ዝኾነ መሳርሒ እቲ ሲትሪያል ስለዚ ክትገብር ከላ ንሳ እንድዩ። እዚ ኖቲካል ኩሉ ኣካላት ናይታ መርከብ ዝገልጸልና ታሽሚ። ሕጂ ብስኢል ዝንገሎ እዚኣ መርከብ እዚኣ እዚኣ ቁመት ኣሎ፣ ትፍተን ከላ። ኣንፈት ገለ፣ ኣብ ቪየትናም። ሙሉእ ኩሉ ትሕብረና እያ። ዋላ እውን ኣብዚ ዘለና ዶፕለር ዝብላ ኣሎ፣ እዚ መሳርሒ፣ እዚ ናብ ቴክስት ሓበሬታ ናይ ደገ ዝህበና፣ ናይ ዘለና ከባቢና ዘሎ ዘጋጥም። ኩሉ ትቆጻጸሮ። እዚ ናይ ፕሬዠር ኣለና፣ ባሮሜተር ኣሎ፣ ኩሉ እጥቀም። ኣዝዩ ዘመናዊ። ዘመናዊ ዝኾነ፣ እዚ እውን GPS ምስቲ ኣብዚ ዘሎ ናይ ኤሌክትሮኒክ ቻርት ተሰማሚዑ ወይ ፖይንት እንዳሰራሕካሉ ትኸይድ ማለት እዩ። ኣብዚ ዘለካ ሕጂ ተሰሪሑ ዘሎ እዚ ወይ ፖይንት እዚ ከይተጸገምካ እዚ ሰሪሕካ በዚ ጽርግያ እዚ ሰማያዊ ዝረአየና ዘሎ ንዓሰብ ዘእቱ መስመር ተሰሪሑ ኣሎ ማለት እዩ። ኣብቲ ጽርግያ ሳብ ንሪኦ ኣለና። ኣብዚ ጽርግያ ሳብ ቅድሚ ምኻድካ ወይ ፖይንት ናትካ ተስተኻኽል፣ ድሓር ኣብ በቲ ወይ ፖይንት ናትካ ጌርካ ከዓ ንዓሰብ ትኸይድ። ገልጠምጠም ዘይብሉ ማለት እዩ። ሕጂ ኩሉ ነገር ካብ ኣንጺፍካ ካርታ ሰሪሕካ ኣውቶማቲክ ናቪጌሽን ቻርት እዩ። በቃ። ተን ሌተስት ዝኾና መራኽብ ዓጢቕና ኣለና። እወ። እወ፣ እዛ ዘመናዊት እያ፣ ኣዝያ ዘመናዊት ኣተረቓቕት እያ። ዓመት እያ ገይራ ኣላ? ዓመት ገይራ ኣላ፣ ዓመትን ክልተ ወርሓን። ዓመትን ክልተ ወርሓን። ንሕና ንፈልጠን ነቲ ሰብ ዝረኣየን ነቲ ናብቲ ቅድሚ ደሎ እየን። እወ፣ ንሳተን ኣገልጊለን ደን ዓቕመን ሰሪሐን ብጣዕሚ ጽቡቕ ኣገልግሎት ሂበናና እየን። ስጋብ ሕጂ እውን ኣገልግሎት ይህባ ኣለዋ፣ ደው ኣይበላን። እንዳተበልና፣ እንዳጸገንና፣ ብዘለና ናይ ውሽጢ ዓቕምና ድዩ ገለ እንዳገበርና ንሰርሓ ኣለዋ ንሳተን ከማን። ኣብ ጽቡቕ ኩነታት ኢና ዘለና። ስጋብ ሕጂ ደው ኣይበልናን ብተግቦት። ግርም። ናይ መወዳእታ ሕቶ እያ። ብዙሓት መንእሰያት ርእየሲ፣ ብዙሓት ኣዝዮም ንኣሽቱ ኢንጂነራት፣ ኣብዚ ሰራሕተኛታት ርእየ ዳርጋ በበዳዊቱ ዳርጋ 70 ሚእታዊት መንእሰያት ኣለውና። ኮሪዐ እየ ክብል ጸኒሐ እሞ፣ ኣብዚ እውን ብዙሓት መንእሰያት ረኺብና ኣለና። ቢሻ ኸኣ ቀሊልና፣ ካብ ቢሻ ክጽዕና ከለዋ ክራገፍ ከሎ ክኳዓት ከሎ እቲ ወርቂ፣ ግዳ ኣብዚ ክራገፍ ከሎ ኸኣ ርኢናዮ ኣለና። ብሓፈሽኡ ኣብ ዝኾነ ጽላታት ብዙሓት መንእሰያት ኣሰልጢንኩም ኣለኹም እሞ፣ ሰሪሑ ማለትሲ፣ ንዓይ ሓድሽ እዩ። ንዑ ክንስንድ ኢና ወይ ምርኣይ ምእማን ስለ ዝኾነ ክንስንድ ኢና መጺና እሞ፣ ክንደይ መንእሰያት ኣለዉ እዛ መርከብ? ብሕጂ ኸ ዕላማ ኣለኩም ድዩ? ካልእ መራኽብ ተመጺአን መንእሰያት ክሰልጥኑ? እወ፣ ብዙሓት ኣናእሽቱ ክገብሩ ዝኽእሉ ንፉዓት መናእሰያት ፈርዮም ኣለዉ። ሳላ ናታቶም ከኣ ንፍዕነት ኢኻ እዚ ትሪኦ ዘለኻ ዘመናዊ ዕጥቂ ብግቡእ ተሰሪሑሉስ፣ ሕጂ መሊኾመን ንዐኣንስ ንዓና እውን ሳፖርት ይገብሩና ኣለዉ። ጽቡቕ ስራሕ ይስራሕ ኣሎ። ካሊእ ትረፍ፣ እዚ ዋላ እውን እተን ኣቐዲመን ዝመጻ ጀላቡና ኣብ ምጽጋነን ድዩ፣ ኣብ ዝተፈላለየ ተዓጻጺፍካ ምስ ዘለካ ናይ ዓቕምኻ፣ ናይ ውሽጢ ዓቕምኻ ጌርካ ድዩ ገለ ዝገብርዎ ስራሓት፣ ዝነኣድ ስራሕ እዮም ዝሰርሑ ዘለዉ። ብጣዕሚ ብዘይ ዓጽቦ ትብሎ ዘለኻ ንሳቶም ብጣዕሚ እዚ ኢሉ ከይበሉ ክፈልጡ ዝደልዮም ካልእ ንኹሉ እቲ ዘሐጉሰካ ክፈልጡ ዝደልዩ ምዃኖም፣ ዋላ እውን ዕረፍቲ ኮይኖም መጺኦም ዝሰርሑ ሰባት ኣለዉ። ዝረኣኹም ሕጂ ኣነ ባዕለይሲ ዕረፍቲ እንድሕር ደኣ ገለ ትብሎምሽ እሞ ናይ ስራሕ እንዳተሰርሐ ከመይ ይበሉ? የብሎን ኦቨርታይም፣ ግን ንሳቶም ግን ክፈልጡ ስለ ዝደልዩ፣ ዝያዳ ኣፕግሬድ ክገብሩ ስለ ዝደልዩ እቲ ናቶም ፍልጠት ኣብዚ ክሰርሑ ንሪኦም ኣለና። ጽቡቕ ከኣ ስራሕ ኣሎ፣ ስራሕ ዘተባብዕ ከኣ ዘሎ ስራሕ። ብናቶም ወገን ንሕና ዕጉባት ኢና። ካብኣቶም ዝበለጹ ከኣ ንሕና ሰባት መጾምና ክነማዕብል፣ ኣቶ ዳዊት ሒዝና ጸገም የብሉን። ኩሉ ጽቡቕ ነገር ስለ ዘሎ። ኣቶ ዳዊት ንኹሎም ደቀይ እዩ ዝብሎም። ኣብዚ ዳርጋ ፈትዎ እዮም። ኣብ ቢሻ እውን ተመሳሳሊ ኢና ርኢና፣ እቲ ማናጅመንት ማለት እዩ። ሓያል ማናጅመንት ሓያል ሰብ እዩ ዝፈጥር እዩ እሞ፣ ዳርጋ ኣብቲ ስራሕኹም እውን ጽቡቕ ዝኾነ ጣይታ ኣለኩም ኢለ እየ ዝኣምን። ጸቕጢ ኣለኩም? የለን፣ ዋላ ሓንቲ ጸቕጢ ዝበሃል የለን። እንታይ እዩ ዝኣሊ፣ ኣብዚ ዝኣተና ዘለና ስራሕና ኩሉ ግዜ ክውዕል ክሓድር የብሉን። ምኽንያቱ ምስ ዘለና ከም ጀላቡና፣ ሕጂ እዚኣ መጺኣ ተብለና ዘላ እምበረ፣ ምስ ዘለወን እርጋንን ድኻምን ንሕና ደው ኣይንብልን። ግን እዚኣ ጠጠው ኢላ ኣላ ኢልና ጠጠው ምባል የለን። ዋላ ብዝኾነ ትኹን ሓንቲ ኣጎት ትኹን ወለ ትኹን መስርሒ፣ እቲ ከኣኒ ተቐላጢፍካ ሰሪሕካ ናብ ስራሕ ምእታው። ሕጂ እቲ ዝግበር ዘሎ ዝነኣድ ኣዝዩ ከኣ ምትዕጽጻፍ ዘለዎ ስለ ዝኾነ፣ ስጋብ ሕጂ ወደብና ደው ኣይበለን። ስራሕ እውን ነዞም ሰባት እዚኣቶም፣ ነዞም ዘለዉና ናይ ውሽጢ ዓቕምና ድዩ፣ እዞም ኣናእሽቱ ዝበሃሉ ዘለዉ ቆልዑ ከኣኒ ኣናእሽቱ ኣይኮኑን፣ ብጣዕሚ ንፉዓት እዮም። ጥራሕ ተስፋ ዘድልየሎም፣ ኣጆኹም ምባል ጥራሕ እዮም ዘድልዩ እምበር ንፉዓት እዮም። ኣብ መወዳእታ እዚ ናይ ኣብዚ ዘለና ናይ ትሬኒንግ ሴንተር ማእከል ከኣኒ ኣዝዩ ጽቡቕ ዝኾነ ኣላይ ስለ ዘለዎ፣ ብኸምኡ ደረጃ ከኣ ጽቡቕ ይኸይድ ኣሎ። ንሕና ስለ ዝረኣና ከኣኒ ስራሕ ጠጠው ኢሉ ይኸይድ ኣሎ። ንሕና ርኢና ኣለና። እዋ። ኣብ መወዳእታ ተሕልፎ መልእኽቲ ሃልዩ? እዋ፣ ኣነ ሕጂ እንታይ ክብል ደሊ መስለካ፣ ከምዚ ናትና ቦታና ዘሎ ኣካይዳ ኣብ ካሊእ ቦታ እውን ከምዚ ክኸውን እሞ ነቶም ሰባት ከኣ ነዚ ነገር ዝርእዮም ብዝያዳ ናይ ስራሕ ህንጡይነትን ናይ ስራሕ ድሌትን ጌርካ ዝኾነ ነገር ኣስፈ ገለ ጽባሕ ንግሆሲ እቲ ስራሕ እዩ ንዓኻ ዝያዳ ምስ ረኣየካ እዩ ዝያዳ ንስኻ እቲ ዕግበት እዩ ንዓኻ ከንብረካ ዝኽእል እምበር ሞሳ ትደልየሉ እዋን ስለ ዘይኮነ እዚ እዋን እዚ፣ ኣብ ስራሕ እንተዝሃበ ክብል እየ ዝደሊ ኣነ። ዝኾነ ሰብሲ ስራሕ እንተሰርሐ ይሓይሽ። ስራሕ ክትሰርሕ እንከለኻ ዝያዳ ንዓኻ ዕረፍቲ ይስምዓካ። ንምንታይ ወፊረ? ኮፍ ኢልካ ውዒልካ ካብ ድኻ ትኸይድ ኢኻ። እንታይ ኣታ ኮፍ ምባል? ንስኻ ዘምጸእካ ስራሕ እዩ። ዓቕምኻ ክሰርሕ ከም ዘለካ ክመክር እደሊ። ዝኾነ ይኹን ሰብ ኣብ ትሳተፈሉ ቦታ ትዕበ ትንኣስ ክሰርሕ ከም ዘለዎ ጥራሕ እየ ክመክር ዝደሊ። ሓንቲ ኣዝየ ዘድንቐካ። የቐንየለይ። Thank you። የቐንየልና። Thank you። እዚኣ ትሪኣ ዘለኻ ካሜራ ኢንጂን ሩም ኣብኡ ክርእየና ጸኒሑ ከም ዘወር ከሎ። ኣብዚ ኮይና? ኣብዚ ኮይና ካሜራ ኢንጂን ሩም ብምሉእ እኒኤልካ ኣብዚ ሓላው ወሰናስን ጎይታ ቀይሕ ባሕሪ፣ ስራሕ ቅያ ኣርካን ናይ ትማሊ። ውህደትካ ሰሚሩ ኣጋር ምስ ታንከኛ፣ ወናም ተኳሲ ሃብሮም ባሕረኛ። ዘርኢ ናይ ፈልስኻ ሕድሪ ናይ ኣናብስ። ኣናብስ፣ ኣናብስ፣ ኣናብስ። ግምጃ ጽንዓትካ ክብርታት ዘውሕስ። ክብርታት ዘውሕስ። ኣለዳ ገስጊስካ ብንያት ተውግሖ። ንግብሪ ትስዕሮ ንግድል ብድሆ። ገምገም ቀይሕ ባሕሪ ብተግባር ዝልለ፣ ዋልታ ምድርን ባሕርን ኣብሪሙ ዘጽለለ። ሓየተይ ከማኻ መን ኣሎ? መድሕን ባሕሪኻ በኽሪ ዓባይ ሸዓላ። ማህደር ከብሒ ታሪኽ ዘይነጽፍ ዒላ። ሓየተይ ከማኻ መን ኣሎ? ንሪሙ ዝነብር መን ኣሎ? ጨዳዲ ማዕበል ኢኻ ኣርዓ መዋእል፣ ዋዕሎኻ ደሴት ሓራት ሃድኒ። ህያው ምስክር እዩ ዳህላክ መርሳ ቁጣዕ ማተርስ ምድሪ። ፕላስ 11። ተወዲኡ፣ ኸላስ። 11 ዓመት ተጋዳላይ ኮይነ። እወ። ኣብ ሻዱሻይ ወራር ካብ ሜዳ ምስ ወጻእኩ፣ ሽዑ እያ ተገዚኣ ኣንጀሎስ። እወ፣ ምጅማር ሻዱሻይ ወራር። ሽዑ ብደገ ምስ ወጻእኩ፣ ሰደደኒ ፕረሲደንት፣ ብኣ ገይረ 11 ዓመት ኣብ ባሕሪ ሰሪሐ። ክልቲኡ፣ ኮመርሻል ኤንድ ሚሊታሪ ሰክረት። ምስጢራዊ ስራሕ እናሰራሕና። ድሕሪ ናጽነት ከኣ ኣብ ባሕሪ ኣለኹ። ሕጂስ ኦልሞስት 32 ፕላስ 11፣ 43 years። ቀሊል ኣይኮነን። ኣብ ባሕሪ እየ ዘለኹ። እወ፣ ተመክሮ ኣሎ። ደሓር ኣብቲ 11 years ከኣኒ ዘይከድናዮ ወደባት ናይ ዓለም የለን። ተመክሮ ካብኡ ተወሲዱ እዩ። ካብኡ ተመክሮ ንሰርሕ፣ ንሰርሕ። ኣብቲ ገሊኡ ኮመርሻል እኳ ኢና ንሰርሕ፣ ብኣንጀሎስ ብሰላም። ከድሊ ከሎ ምስጢራዊ ከኣኒ ሚሊታሪ እንታ ሽሙ ከኣኒ ብውሽጢ ኣቲና ከኣ ሽምና ቀይርና ንራገፍ ነእቱ፣ ስንቂ ነምጽእ፣ ኣጽዋር ነምጽእ፣ ንሜዳ ሂብና ንኸይድ ከኣ ነጋዶ ኮይንና ኮመርሻል። እዚአን ታግ ቦታት እየን። እዚአን ናይ ቀደም እየን። እዚኣ ፈንቅል፣ እወ፣ እዚኣ ሬስኪው ታግ እያ። እዚኣ ዓባይ? ዓባይ ሬስኪው ታግ እዩ። እዚ ነዚ ኢና ከነመሓይሾ ንኽእል ኣለና። እታ ሬስኪው ዞን ርያ፣ እታ ኢንትራንስ፣ ንእሽተይ ዶር። እወ። እታ ስካላ መደይብ ሬስኪው ዞን። ናይ ሬስኪው ዞን እዩ። ገለ ነገር ኣብ ከባቢኻ እንተተረኺቡ፣ እስዓፍ ረድኤት ትህብ። ዓባይ ኢኻ። እዋ ዓባይ እያ። ሳዋ እዚኣ ልክዕ ምስ ሳዋ ምፍጣር ሳዋ ተገዚኣ ንዓሰብ ተባሂላ ታግቦት ሳዋ። ሕጂ 28 ዓመት ገይራ ኣላ። እቲኣ 30 ዓመት ገይራ ኣላ ኣዱሊስ። ስቲል ሰርሓ ኣለዋ፣ ርሃ they are maintenance ሰርሑ ኣለዉ፣ ሕሪዋ ኣለዉ። እወ። ብድሕሪት ኮይኖም ድልሓም ኣሎ፣ ፌንደር ገብሩ ኣለዉ። ኦፐሬሽን ኢላ ዘላ። እዚኣ ናይ ቢሻ ሞባይል ሃርበር ክሬን እያ። እዚ እቲ ሮቴይነር፣ ሕጂ እዚ ሮቴይነር ዝበሃል፣ እዚ ነታ ዝረኣኻያ ዘራግፋ ዝነበረ፣ እወ። እዚኣ ብክሬን ሃንድል ጌርካ ብላዕሊ መጺኣ ከይዳ ትሓቑፋ። እወ። ንዓ ሓቒፋ፣ ሕጂ እዛ ትሪኣ ዘለኻ እዛ ዓራት ትመስል፣ እወ። ትወርድ። ነታ ቶፕ ካቨር እዩ ሕጂ እቲ ኮንቴይነር እዚ፣ እወ። ፍሉይ ዝገብሮ ቶፕ ካቨር እዩ። ብላዕሊ፣ ብላዕሊ እዩ። ካቨር ትገብሮ። ስለዚ ኣብኣ ከላ እዚኣ እንታይ ትገብራ? ተልዕላ። ሽዑ ብቲ ሃች ምስ ከተት ሮቴት ትገብር። 360 ትዘውር፣ ትዘውር። ዳምፕ ገይራ ኢምፕቲ ትመጽእ። ኣብ ኤቭሪ 2 ሚኒትስ፣ ማክሲመም 3 ሚኒትስ፣ እወ። ሓደ ሳይክል ኣሎ። ሽዑ ኤቭሪ 2 ሚኒትስ 33 ቶን ተራግፍ ኣለኻ ማለት እዩ። 3 ደቂቕ። 3 ደቂቕ ማክሲመም እዩ። 2 ሚኒትስ። ኣይ ሆፕ ጽባሕ ሎሚ ትኣቱ ትኾን ወይ ክትርእይዋ ከም ተሓዲርኩም ከማን። እወ። ክሰርሕ ከሎ እዚ። ቨሪ ፋስት እዩ። ኣብ ስዑዲ ዓረብያ ብኮንቨየር ቤልት ፐር ደይ 3000 ቶን ይፅዕኑ እሶም ብኮንቨየር። ንሕና በዚ ሲስተም እዚ ከዓኒ 12,000፣ 10,000 ኣብ መዓልቲ ንፅዕን። ቢግ ዲፈረንስ። ኦኬ፣ ሕጂ ወደብ ገፅና ንከይድ። እዚ እቲ ፀዓዕና ናይቲ ቢሻዊ፣ ኣይ ሆፕ ሎሚ እንተኣትያ እታ መርከብ ወይ ፅባሕ ንግሆ ተኣዝያ እንተሓዲርኩም፣ ገዚፍ ናይ 100 ቶን ካፓሲቲ ምልዓል። እቲኣ ትዓቢ ካባ እታ መጀመርያ ዝረኣኹማ እታ ሊብሀር፣ እታ ብሉ እውን ኣለሃና ንሕና ከምዚኣ። እዛ ሰማያዊ ትሪኣ ኣለኻ? ናታ ሲስተር እያ፣ ጎትዋልድ እያ። ሕጂ ኣነ ከም ባህሪ ኣብ መንእሰይ እየ ዝኣምን፣ ኣብ ለውጢ እኣምን። ክምዕብሉ ኣለዎም፣ ክመሃሩ ኣለዎም፣ ክሕዝዎ ኣለዎ ነቲ ቦታታት ክሕዝዎ ኣለዎም፣ ክመሃሩ ኣለዎም። እሱ እዩ መክሰብና። ሒዞሞ፣ ሒዞሞ። ኣነ ወደ ሕጂ ሪላክስ ኮይነ እየ ሪፈ ዘለኹ። ቀጻሊ ኮርስ ህቦም እየ፣ ቀጻሊ ትምህርቲ እየ ዝህቦም። ሕጂ በቲ ዝበልኩኻ ከኣ ኣነ ኣይ ዋዝ ናቪጌተር ባዕለይ 11 ዓመት ባሕረኛ ነበረ ነይረ። ቴክኒካል ኣነ ፍሮም ዘ ቨሪ ቢጊኒንግ ቴክኒካል ስኩል ግራጁዌት እየ። ብኡ ገይረ እየ ድሓር ቀጺለ። ቴክኒክ ኖው-ሃው ኣለኒ። ኣብቲ ማኖቨሪንግ ኖው-ሃው ኣለኒ። ኣብቲ ኦፐሬሽን ሕጂ ኣትሊስት በቲ ቋንቋ ናይታ ፊልድ ይዛረብ እየ። እወ፣ ማስተር እኳ ተደይገበርኳሲ ይዛረብ እየ። ስለዚ እዚኣ እንታይ ኮይና እንተኢለሲ፣ ቅያር ኣቕሓ ስኢና ጠጠው ኢላ እንተኢሉኒ ሓደ ቴክኒሻን እንታይ ጎዲልዋ እየ ድብሎ። ዲፕ ክኣቱ እየ። ስለ ድሕዙ ሕጂ ንዓይ ዳይቨርት ክገብረኒ ይክእል። ሕጂ እዚ ኣብቲ ምሕደራ ጥቕመካ እዚ ሕጂ ኣብቲ ምሕደራ ኣብ ኩሉ ፊልድ ኣቲኻ ድሓር ኣነ ንግሆ ቅድሚ 1 ሰዓት ኣይኣቱን እየ። በቃ ኩሉ እየ ድዘውር። ከም ባህሪ ከዓ ንፍርቂ ሰዓት ቅድሚኦም ወደብ ኣትየ ኣለኹ ኣነ። ዘየቋርፅ ባህሪ እያ እዚኣ። ቅድሚ 5:30 6 ዝኣቱ። ሕጂ እዚ እቲ ረኣናዮ እዩ። ኣደ ነው እቲ ወርክሾፓት ድሓር ክንከዶ ኣብቲ ካልእ ክንከይድ ሕጂ ኮንቴይነር ተርሚናል ክንከይድ። ኤኒወይ እዚ ወይ ብሪጅ፣ ወይ ብሪጅ መምዘኒ ናይ ማካይን ነፃ እዩ፣ ካብ ታሪፍ ኣይንኽፍልን ኢና። ኣይትኽፍልን። እወ፣ ክትኣቱ ከሎ ጥርሑ ምዘን፣ ፅዒኑ ክወፅእ ከሎ ከዓ ይምዘን። ሶ ዘ ዲፈረንስ እቲ ፅዒንዎ ዘሎ እዩ ማለት እዩ። ኣውቶማቲክ። ሕጂ እታ ኮንቴይነር ተርሚናል ክንከይድ ነቲ ካልእ ድሓር ክንከዶ። ሕጂ ኩሉ እዚ ኢንተርሎክ ብሪክስ ከምዚ ዓይነት ዝተነጥቀ ተሰርሐ ተረኢኹም ቅድሚ ኣነ ምምፀይ ኣብዚ ወደብ ዝፀንሐኒ እዩ። በዚ ናይ ሳውዝ ኮርያ ድዩ? እወ፣ ሳውዝ ኮርያ ዝመፅዎ በቲ ናይ ወርልድ ሎን ዝተሰርሐ እዩ። ብናይ ዕዳ። እወ፣ ሕጂ ካብዚኣ ወፃኢ ሓመድ እንተሪኢኹም ግን ዳዊትን እዞም ብፆተይን ዝሰራሕና ኢና። ሓድሽ። ሓድሽ እዩ። ኣይነበረ፣ ወደብ ደይነበረ እዩ። እዚ ሂስትሪ ኣሎ፣ ብዙሕ ነገር ክበካ። እዚ ዓቢ ቢልዲንግ እዩ ነይሩ። እዚ ካብዚ ፈሪሱ እዩ ዘሎ። እዚ ዓቢ ላዕሊ እዩ ነይሩ። እዚ ኩሉ ሕጂ ክወድቕ ጀሚሩ ነይሩ እናሰርሑ ከለዉ። ካልእ ኦፊሳት ሰሪሕና ብኔው ንዑ ፈሪስና። ስታንድ ባይ ጀነሬተር እዩ፣ ክልተ ዘለና ኤሌክትሪክ ትጠፍእ ከላ። እዚ ፓርኪንግ እዩ። ሕጂ ኢና ሰሪሕናያ ዳሕራይ። እንደራብ ፀሓይ እንድዕላ ነይረ። ፓርኪንግ እዩ እዚ። ዓቢ ፓርኪንግ እዩ። እዚ እቲ ዝበልኩኻ እዩ ሕጂ። ኣብዚኣ ሲ ሓንቲ ምደለኹ ነይረ። ጽቡቕ፣ ጽቡቕ። ማለት ሰብ እውን ስለ ዝሓተላ እያ። እወ። ናትኩም ሽግር ከዓ ስለ ንሪኦ ዘለና። እወ፣ እወ። እዚ ሰብ ሲ ከማርር ተኾይኑ ሽግሩ ይፈልጦ ኣለዎ። እወ፣ እወ። እዚ ካርቶናት እዚ ካበይ መፅኡ? ስለምንታይ እዩ ዘሎ? ናብዚ ኣብ ፀሓይ ከዓ ሰርሑ ኣለዎ። እወ፣ እወ። እዛ ሃሩር ከዓ ርኢና ኢና። እወ፣ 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 እወ። እዚ ብተፈላለየ መገዲ ብግሩፕ ኮንቴይነር ዝመፀ እዩ። ግሩፕ ኮንቴይነር ኣርባዕተ ክኾኑ ይኽእሉ፣ ሓሙሽተ ክኾኑ፣ 10 ክኾኑ፣ ልዕሊኡ እውን ቁፅሪ ሰብ ክህልዋ ይኽእል። ብሓባር ኮይኖም ዝፅዕንዎ እዩ። መብዛሕትኡ ካብ በዓል ዱባይ፣ ካብ ሳውዝ ዩሮፕ፣ ኖርዝ ዩሮፕ እውን ዝመፅእ ካርጎ ኣሎ። ሕጂ ናይ ጉቡር እዩ። ስለዚ ገሊኦም ብ2 ካብ ሚእቲ፣ ገሊኦም ከዓ ብናይ መገሻ ዝወሃብ ፍቓድ ኣኪቦም ፅዒኖም ዘምፅእዎ እዩ። ሕጂ እዚ እንታይ እዩ ኣብዚ ጎልጎል ዝወፅእ ዘሎ? ናይ ጉምሩክ ስራሕ እዩ፣ ንሃና ኣይኮነን። ይፈላልይዎ። እወ፣ ጉምሩክ መፂኦም ሓደ ብሓደ ሕጂ የላለይዎ። ሕጂ እቲ ዝቕረፅ ይቕረፅ፣ እቲ ደይሕጋዊ ዝኣተዎ ከዓኒ ኣብዚ ይፈልይዎ። ድሓር ተመሊሱ ኣብታ ኮንቴይነር ኣቱ ቅጥዕታት ኣማሊኡ ዋና ሽዑ ንብረቱ ሒዙ ይወፅእ። ግን ሃላኽ እዚ ሃላኽ ኣለዎ፣ ሃላኽ ኣለዎ። ስለምንታይ ሃላኽ ዘለዎ መሰካ? ካብዚ ፀሓይ እዚ ክድሕኑ ኢልና ንሕና እዚ ዳሳት ሰሪሕና ነርና። እቲ ዳሳት ግን ከምኡ መሊኡ ኣብ እዋኑ ስለ ዘየልዕሎ ዘሎ ዋና ንብረት ከምዚ መሊኡ። ስለዚ ናይ ግድን ኣብ ደገ ኮይኖም ክሰርሑ ተገዲዶም። ህዝቢ እንታይ ክገብር ኣለዎ? ደገ ደሎ ህዝቢ። ኣቤት? ኣብ ደገ ዘሎ ህዝብስ እንታይ ክገብር ኣለዎ? ኖ፣ ንሕና እንታይ ኢና ንብል መስለካ? ኣብ ደገ ዘሎ ህዝቢ፣ እቲ ህዝቢ ኣብ መወዳእታ ደራዕ እንዲ ዝኸውን ዘሎ። እወ። ደሞ ናብኡ ንሓግዜ ዝኸፍቶ ኢሉ ከዓ ክራይ ናይ ወደቡ ንኸፍል እዩ። እወ። ስለዚ ዕዳ እዩ ዝኣቱ ዘሎ እቲ ሰብ እውን። እታ ኮንቴነር ንሳ እውን ኣዕሪቕካ ጥራሕ ናብ ዋናኣ ክንዲ ትምለስ እንድሕር ኮፍ ኢላ፣ ንሱ እውን ናቱ ዴሞረጅ ኣለዎ፣ ይኽፍል እዩ። ኦል ኢን ኦል ኣዝ ኤ ፓኬጅ ሕጂ እንታይ እዩ ዝኸስር ዘሎ? እቲ ዋና ንብረት እዩ ዝኸፍሎ ዘሎ፣ ግዳይ ዝኸውን ዘሎ። ኣብ ዕዳ ሕጂ እዚ ንኸይከውን ሕጂ ከም ፕሮፖዛል ሓደ ንመወዳእታ ንዘራረበሉ ዘለና ቦንድድ ዌርሃውስ ኣብ ደገ ክህሉ ይኽእል ኣሎ። ዓብዪ ዌርሃውስ ኣብ ደገ ተኻሪኻ፣ እዚ ንብረት እዚ ብቐጥታ ከይዱ ኣብኡ ይራገፍ። እወ። ኣብኡ ኸውን፣ ኣብ ጽላል ኸውን፣ ኣብኡ ቅመጥ። እታ ኮንቴይነር ሬዲ ኮይና ኻ ትምለስ። ሲል ኮይና ትመጽእ። ትምለስ። ካብኡ ሽዑ ድላይ ግዜ ይውሰድ። እቲ ክፍሊቱን ብናቕፋ ኢኻ ትኸፍል ኣብኡ። እወ። ወጻኢታት ዶላር ትኸፍሎ የብልካን። ብምሉእ እቲ በዓል ንብረት ከኣ ናብኡ ጸንሕ፣ ኣብኡ ከኣ ንብረቱ ጥዑይ ይኸይድ። እቲ ቦንድድ ሃውስ ከኣ ክራይ ሰሊዑ ንኣብኡ ደቐመጠ ንብረት ክራይ እናኸፈለ ንብረቱ ጉምሩክ እናጻረየ፣ ዝቕረጽ ቀሪጹ፣ ዘይቅረጽ ከኣ ዘይሕጋዊ እናሃገረ የፋኑ። እዚኣ እታ ኦንሊ ሶሉሽን። ግርም። ሰብ ስለ ዝሓተላ እንዴ? እወ፣ ጽቡቕ ኣለኻ። እታ ናሃትኩም ሃላኽ ከኣ። ንሕና ቦንድ ዌርሃውስ እያ። ሕጂ ንሕና እንታይ ኢና ንገብር? እዚ ሕጂ ናይ ጉምሩክ ዴማንድ እዩ፣ ናህና ኣይኮነን። እወ። እዚ ብምሉኡ እዚ ፉል ኮንቴይነር እዩ። መሊኡ ደሎ እዩ። እወ። ጸጋምና ኣሎ። ሕጂ ካብዚ ሎሚ እዚአን ክውድኡ እንድዮም። ንጽባሕ ንጎ እዚኣን፣ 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 እዚ እዚኣን ኣብዚ ብምሉኡ? ብምሉኡ እዚ ምሉእ እዩ። ፉል ኮንቴይነር እዩ። ብምሉኡ እዚ ጸጋምና ዘሎ። እቲ ልዕሌና ዘሎ ምሉእ እዩ። ሕጂ ካብዚኣታ እዚኣን፣ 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 እዚኣን ኣውፅኡልና ብሉና፣ ኣቕርቡልና ብሉና። ምሸት ንዳልወሎም ኣብዘን ኮንቴይነር እዚአን ትሪአን ዘለኻ። እወ። እዚአን ሕጂ ውሽጢ ክኣትዩ ክዕሸግ እዩ፣ ክለዓላ እየን እዘን ኮንቴይነር። መተካእተን ጽባሕ ንጎ ኸዓ ካብዚ ክሰሓብ እዩ። መን እዩ ዝእዝዝ? ጉምሩክ። ኦኬ። ጉምሩክ ከኣ ፍላንሳን ገለመለን ገይሩ ብዚኣ ሓደ ብሓደ ፈትሹ እንደገና ክመልሰን እዩ ክዕሽገን እዩ። ትሪኦ ዘለኻ እዚ ኩሉ ዘሎ ኣቑሑት ናታቶም እሱ እዩ። ሕጂ እዚ ኮንቴይነር ተርሚናል ናህና እዚ ኮምፒውተራይዝድ ስለ ዝኾነ ብግቡእ ኣብ ሮው ናቱ እዩ ዝቕመጥ። ሕጂ ኣበየናይ ቲር ኣሎ፣ ኣበየናይ ላይን ኣሎ፣ እታ ናትካ እታ ቁጽሪ ሒዝካ ጥራሕ እንድሕር መጺእካና፣ እወ። ኣብታ ኦፊስ ኮይኖም መጺኣ ኣላ፣ ዕለት ክንዲ ዝኣትያ ኣላ፣ ቁጽሪ ክንዲ ዘላ ብሉካ፣ you can pick your container። ሽግር የብሉን። የብልና። ኮምፒውተራይዝ ጌርና ኢና፣ ሰሚ ኮምፒውተራይዝ። እቲአን ባጌን ማሽን እየን፣ ብዙሕ ዘይምዝረባ ፍሉጣት እየን ብጣዕሚ። እየን ንሪአን ዘለና ባጌን ማሽን እየን። ስለዚ ኩሉ እዚ ዋን ሮው፣ ቱ ሮው፣ ትሪ ሮው። እዛ ቦታ እዚኣ ስለምንታይ ኣኻኺላ? እወ። ክኢለካ ክትሓተኒ እንደ ክጽበ ጸኒሐ። እወ። ስለምንታይ ኢልካ ኣብቲ 10 ሜትሮ ዲ 15 ተጠቒምና እቲ ዝገፍሐ ሃሃቢልና ኣሎ። እወ። ሕጂ እዚ ንምንታይ ኢልካ? እዘን ዝረኣኻየን ሪች ስታከር ዘራግፍ ዝነበረ ኣብዚ ኣትዩ በዚ ኮይዱ ተጠውዩ ነዚ ጽዕን ኣራግፍ። ናብ ዝተጠውዩ ከዓ ነዚ ክጽዕን ከራግፍ። ማኖቨሪንግ ኤርያ ተባሂላ እያ እዚኣ ተኸፊታ ዘላ። እወ፣ ራንወይ ንዑ። ራንወይ ንዑ እዩ። ሕጂ ግን እንታይ ኢና ክንጠልብ ዘለና? ራበር ታየር ጋንትሪ ክሬን። ራበር ታየር ኮይኑ ብላዕሊ። እወ። ሽዑ እዚ ኩሉ ቦታ እዚ ካብዚ ዘለዉ ኣርባዕተ ዕጽፊ ናይ ምኽዛን ዓቕሚ ክመጽእ እዩ ናይዚ ቦታ እዚ። ኦኬ። ሰንት እቲና እየን ማሽን። ራበር ታየር ጋንትሪ ብላዕሊ እየን፣ ኦቨርሄድ እየን። እወ። ብላዕሊ እየን ንኸዳ፣ ነተ መገዲ መሕለፊ ጥራሕ እየን ደልያ ንሰን። ኩሉ እዚ ይመልኦ። ንላዕሊ ከዓኒ ፋይቭ ስታክ ክገብራ ክእላ፣ ንሓሙሽተ ክርባ ክእላ። So more፣ ስለዚ more four times the same area፣ four times ናይቲ እቲ ስቶሬጅ ካፓሲቲ ከኣ ነቱ ይዓቢ። ስለዚ ዓቢ ሶሉሽን፣ መሬት ከየግፋዕካ ከይሰርሓካስ ነዚ ተጠቒምካ ጥራሕ ኣርባዕተ ዕጽፊ ናይዚ ሒዝዎ ዘሎ ካፓሲቲ ይዓቢ። ኣብ ባዳዊት ትገብሩ ኣሊኹም ግን? ሹር። ክንገብራ ኢና። ክንገብራ ኢና። ተኣዚዘን ኣለዋ እኮ። እተን ማሽን። ሹር። እወ። ኦል ኢን ኦል ስዘን ዘለካ ሰለስተ ኣዚዘ ኣለኹ። Not more than 5 million US dollars። ከምዚ ናይ ዱባይ ንርኢ እዩ። ኦልዌይስ ኦቨርሄድ። ኦቨርሄድ። ራበር ታየር ጋንትሪ ክሬን እዩ ዝበሃል እሱ። ሕጂ ኣብ ኢንተርሎክ ብሪክስ ተሊኻ ቅድሜና ተሰሪሑ ዝጸንሐ ወደብ እዩ። ሓቀይ ድየ? እወ። እዚ ሕጂ ብኮርያ ኣብቲ ናይ ወርልድ ባንክ እወ። ሎን ተሰርሐ እዩ። እወ። ቀደም ኣብ 2005 ተወደአ እዩ። ብዕዳ። እወ፣ ተኸፊሉ እዩ። እወ፣ ተኸፊሉ እዩ፣ ግን እወ፣ ብዕዳ እዩ። እወ፣ ብኸምኡ እዩ ተሰሪሑ። እወ። እዚ ንክሎዝድ ኦፕን ሼድ ዌርሃውስ እዩ። ንሓደ ባግድ ካርጎ ገለ ኢና ንሴፍቲ ነቐምጠሉ። ሕጂ ግን እዚ 200 ዝብለካ እዚ ገለ መለ እሱ መሊኡ ዘሎ። ኣብቲ ስራሕ ስለ ዘለና። እወ። መብዛሕትኡ ዳይሬክት ደሊቨር ዘሎ። ካብዚኣ ወፂእካ፣ ሓድሽ ወደብ ንሰርሕ ዘለና። ካብዚኣ ወፂእካ ሓመድ ተረጊዝካ፣ ባባ ዳዊትን በቃ እዞም ሕጂ ዘለና መንእሰያት ምስ ደቅና ዝሰራሕናዮ ወደብ። ሓድሽ ወደብ። ፖርት ኤክስፓንሽን ዝበሃል ካብዚ እዩ ሕጂ። እዚ ገይት ኣይነበረን። እዚ ማዕጾ ኣይነበረን፣ እዚ ንባዕሉ። እዚ ባሕሪ ሓመድ መሊኡ ይኸውን። ሓመድ እናመልአ ኢና። Selected material and still we are working over there። ሕጂ ክትሪኦ ኢኻ። እዚ ኩሉ እዚ ፓርኪንግ ጌርናዮ ዘለና፣ እዚ ማእከል ወደብ እዩ ነይረና፣ እዚ መስራሕ ከሊእ እዚ። እዚ ባሕሪ እዩ ነይሩ። ኖ፣ መሬት ኮይኑ፣ ኢሉ ሓባጥ ጎባጥ ጸድፍን ገለመለን እዩ ነይሩ። እወ። ዘተዓረናዮ። እቲ ደንደስ ደንደስ ግን ባሕሪ ዝነበረ እዩ። እቲ ባሕሪ ዝመልእ ሙሉእ ንሙሉእ ባሕሪ ገርና። እዚኣ ንሓልፋ ዘለና ትፈልጥዋ ዲኹም? እወ። ትፈልጥዋ? መስጊድ ሰሓባ። እወ። እዚኣ? ሂስቶሪካል እያ። እወ። ብኣ ክትብገስ እየ ደልየካ ሕጂ። መጀመርያ እዚኣ ታቤላ ሞሳላ ኣንብባ እዚኣ። ቀዳመይቲ ምስልምና ኣብ ዓለም። ሰሓባ። ቀዳመይቲ። ቀዳመይቲ። ቅድሚ መካ። መካ ዝንገደሎ ድሕሪኣ እዩ። መካ ኣይተን ዝሰረተት ነይራ ሽዑ እዚኣ ክትከዳ ኣላ። ነቢይ መሓመድ ንጓሉን ሰብኣይ ጓሉን ንድሕነቱ በዚ ኺዱ ምድሪ ሓበሻ ኢሉ ብባሕሪ መጺኦም ኣብዚኣ ሰፊሮም። ተቐበልቲ ጋይሽ እዮም ኢሎሞም ኣብዚኣ መጺኦም። ኣብዚኣ ሰፊሮም እዛ መስጊድ እዚኣ ምልክት ገይሮም። ክንደይ ሕጂ ኣጋይሽ እዮም ዝመጽዋ እዚኣ። ክንደይ ኣጋይሽ እዮም ዝመጽዋ። ኣብ ማእከል ወደብ እያ። ኣብ ማእከል ወደብ እያ ዘላ፣ ግን መደብ ኣለና በዚ ባሕሪ ጀት ሰሪሕና ብባሕሪ ባሕሪ መጺኡ ሰብ ከም ዝረኽባ ክንገብር። ጎይታ መርሳ ፋጥማ፣ እታ ዓባይ ራስ ዳርማ። ማእከል ስልጣን ኢኻ ኣዱሊስ፣ ዳህላክ ምስ ናኹራ፣ ኣሰር ስነ ጥንትኻ እዩ ቅርሲ፣ ሃብታም እዩ ስፍራ። መካ ምስ ተሰርሐ ሕጂ ናብ መካ ኖርዝ ሪኦም ሰግዱ ኣለዉ። ብኔው ዘሎ ኸዓ ሳውዝ ሪኡ ይሰግድ ኣሎ። ኩሉ ግዜ እቲ ዳይረክሽን ናብ መካ እዩ። በቲ ተኸይንካ እውን ንመካ ኢኻ ትርኢ። እዚኣ ግን ቅድሚኣ ስለ ዝተሰርሐት ንየሩሳሌም እያ ትርኢ። ምብራቕ ኢስት። That's why ቅድሚኣ ኩንዳቤሉ ዱርጋ ኣስራቱ ትፍኒን መለለይ ህላዌኻ ማእከል ስሕበት ኣውቃል ምድረ ማያዊ እሙን ባሕረኛ። ጸጋታት ትዕድልትኻ ኩሉ ዝርከቦ ጠባሪ መንነት ማእከል መላግቦ ግርማ ሃገር እወ ቀይሕ ሰማያዊ ዘላለም ሓበን ኢኻ ቀላሲ ምድረ ማያዊ። መድሓ ክብርታትካ እዩ እሙን ባሕረኛ ደኺመ ዘይወፀካ ውፉይ ጻዕረኛ፣ ውፉይ ጻዕረኛ፣ ውፉይ ጻዕረኛ። ሓስመት ምስ በሪደ ሰንዓ ቡር ምስ ሓኔት መለለይ ህላዌኻ ማእከል ስሕበት ኣውቃል ምድረ ማያዊ እሙን ባሕረኛ። ጸጋታት ትዕድልትኻ ኩሉ ዝርከቦ ጠባሪ መንነት ማእከል መላግቦ ግርማ ሃገር እወ ቀይሕ ሰማያዊ ዘላለም ሓበን ኢኻ ቀላሲ ምድረ ማያዊ፣ ምድረ ማያዊ እሙን ባሕረኛ፣ ምድረ ማያዊ እሙን ባሕረኛ፣ ምድረ ማያዊ እሙን ባሕረኛ። ኣነ እንዳሉ ዘምሰልኩ መንነት፣ ኣነ እንዳሉ ዘርጉ ሓድነት፣ ኣነ የበል ብዘይ ቅድመ ኩነት፣ ኣነ የበል ኣነልካ ከኣሎ፣ ኣነ የበል ኣነልካ ከኣሎ፣ ዋርሳይ ይከኣሎ። እዚ ፈረስ። እዚ ንግዚኡ እዞም ኩሎም መንእሰያት ደቀይ 90ን ገለን ኣብዚ ነብሩ ኣለዉ። መንበሪ እዮም። ኤሌክትሪክ ኣይከፍሉ፣ ማይ ኣይከፍሉ፣ ፍሪ። ክራይ ኣይከፍሉ፣ ብነጻ ደሞዞም ኣብ ጅብኦም። ናይ ሓባር መጋቦ ኣለዎም፣ ኣብኡ ኣቢሎም ክነብሩ፣ ጽቡቕ ነብሩ እዚኦም። ነጻ? ነጻ፣ ብነጻ፣ ብነጻ፣ ነጻ። እዚ ኩሉ ጎልጎል እዚ እቲ መልኣይ ትርእይዎ ዘለኹም። እዚ መቐጸልታ ናቱ ክትኣምኑ፣ እዚ ሕጂ ኣብዚ ቀረባ እዚ ዝወዳእናዮ እዚ፣ ካብዛ ገዛ፣ እግሪ ገዛ ጀሚርካ፣ እዚ ባሕሪ እዩ ነይሩ። The whole area፣ ባሕሪ፣ ባሕሪ ከርእየካ እንደ፣ ትርኢ እዚ። The whole area፣ እታ ግሬደር ትሰርሕ ኣላ፣ ለቨሊንግ ትገብር ኣላ፣ ርአ። እወ። እዚ ኩሉ ኤርያ እዚ ሕጂ ተወሰኸ። ሓንሳብ ንብረት ከርእየኩም። ክጽል ኢና፣ እወ፣ በብቁሩብ እዩ ከመይ ጌርካ ፕሮቴክት ትገብሮ በለኒ። ኩሉ ኮላርስ ትኸርእየካ እቲ ካብ በረኻ ኸይድና፣ የማን። እዚ ቀላይ እንዲ ዝረ? እዚ ቀላይ ባሕሪ እዚ ማለት። እዚ ሕጂ ሓድሽ እዩ። ብሕጂ እዩ ክጅምር ስራሕ እዚ። ሓድሽ ማለት ካብዚ ባሕሪ። እግሪ ገዛ ጀሚርካ። እቲ ዝሰርሕ ኣሎ። እወ። እናመልአ፣ መልእ እንዲ ዘሎ። እዚ ነዲቕና ኣለና፣ እዚ ሕጂ መፅያ ሪባል እዚ ክመልኦ እየ። እወ። ኣብ ኔው፣ ሕጂ ኣብዚ ኣኺሉና እዩ። እቲ ኔው ኮርነር ክንኣቱ እያ ኔው፣ ክንቆርፅ ኢና። ባሕሪ እናመልአ፣ ኔልካ እታ ሪባል ቲኒ መፅያ ሕጂ ሓንቲ ካብኡ እያ። ወዲያ። እዚኣ ኔልካ በዚ፣ በዚ፣ በዚ። ከምዚ ኣለዋ። ክልተ ኣለዋና። በንዲ ስራሕ ሰለስተ መዓልቲ ስርሓ፣ ሓንቲ መዓልቲ ትኩራ፣ እናፀገና ዘንጊ ፍትሒ ዘቕንዓካ ከም ምቕናን፣ ኣነ የበል ኣንታ ኣነ ኻሳስና፣ ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝን ከመንበሳ። ኣነ እንተልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራዛ፣ ስዒርካዮም ዲኻ ብውሽጥን ብደገ፣ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ፣ ኩሉ ናትካ ዓቢ፣ የብሉን ኣበሳ፣ ጓዝን ከመንበሳ። ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝን ከመንበሳ። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካስ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ የበል ኣንታ ንኸሳስና። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካስ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ የበል ኣንታ ንኸሳስና። ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝን ከመንበሳ። ዘርኢኻ ሲ ናህና እዩ ምሽለካ። ናህና እዩ። እዚኣ ናተይ እያ። እዚኣ ናህና፣ ንሕና ንእውዳ፣ ናህና ገንዘብና። ትድጉ ማይ ሰትዩ ትማሊ፣ እወ። ሕጂ እቲ ረግጾ ኣሎ ሪኣ፣ ኮምፓክት ገብሮ ኣሎ። ነዚ ኮንቴይነር ኤርያ። እወ፣ ኣይነበረን። እወ። ኣይነበረን፣ በረኻ እዩ ነይሩ እዚ። ዋላ እቲ ገዛውቲ ዝበልካ ኣዳራሽ ሕጂ ኢና ሰሪሕናያ ንሕና፣ እቲ ናይ ፓርኪንግ። እዚኣ ካፈተርያ ንምሉእ ሰራሕተኛ ናይ ወደብን ብደገ ድመፁን ሰዓታት ኣለዎም። ናይ ዲፓርትመንት ናይ ሰዓት መፅኡ፣ ላንች ታይም፣ ብሬክፋስት ታይም፣ ኮፊ ታይም። እዚኣ ፋይናንስ እያ፣ እዛ ቢልዲንግ እዚኣ ብምሉኣ። እዚኣ ክሊኒክ እያ፣ 24 ኣወርስ። እወ፣ ሕክምና ኣሎ። ሕክምና ክፉት እዩ። እወ። እወ። እዚኣ ደይ ኬር እያ። እታ ደብልካኒ? እዚኣ ደይ ኬር እያ። ናይ ቆልዑቶም ገለ? ክኸፍታ ከለዎስ 23 ቆልዑ ኣትዮም ብሓንሳብ። እወ። እዚኣ ኣላ፣ እዚኣ ኩላ እዚኣ። ኣብኡ ኣለዋ፣ ኣባላት ኣብዚኣ ደቀን ኣቐሚጠን ንኸዳ፣ ኣብ ስራሕ ውዕላ መፅየን፣ በቲ ብዋ ኣልዕላ ከዳ። ክፍደሳ ከለዋ ሒዘኖም ይኸዱ። እዚ መእከቢ ኣዳራሽ፣ መእከቢ ዝበሃል ኣይፀንሐናን ኣብዚ ወደብ። እወ። 350 ሰራሕተኛ መእከቢ እዚ ኣዳራሽ እዚ ሰሪሕና ባዕልና። እዚ ኩሉ ህንፃታት ኔው ነይሩ ዝበልኩኻ ደፍረስናዮ ኸዓ መጀመርያ እዚ ሰሪሕና ንሕና። ነዚ ኩሉ ህንፃታት ክንዱ ልክዕ ብድሕሪት ኔው ገፁ ዝርኢ ኣሎ። እወ። እዚ ሰሪሕና ብምልኦም ኣብኡ ዝነበሩ ኣብዚ ሒዝናዮም በቦትኦም ኦፊሶም። Then start demolition። ቅድም ሰሪሕኩም? እወ፣ ቅድም ተሰሪሑ። ንዖም ኣእቲና ዳሕራይ ናይ ሲቪል እዚኣ ኢንጂነር መእከቢ ኣሎ? ኣዳራሽ ጌርና ኣሎ። ሲቪል ኢንጂነር ኩሎም ኣብዚ ኣለዉ። ጂኦሎጂ። እወ። ነናቶም? እወ። እዚ ናይ መወዳእታ ዘሎ ገዛ ከዓኒ ፖርት ሴኪሪቲ። ብደገ ኣላቶ ኣፍ ደገ፣ እሱ እዩ ሴኪር ዝገብር ፖርት ዝኾነ ነገር ከይወፅእ ምስ ጉምሩክ ኮይኑ። እዚ ዓቢ ስቶሪ ነይሩ። እዚ ሕጂ ተራገፈ ነርካ፣ እቲ ፀፀር እማን ኣሎ፣ እዚ ኣሎ፣ እዚ ኩሉ ካርጎ እዚ ቅድሚ ሕጂ መፅያ ነበረት መርከብ ተራገፈ እዩ። እንታይ? እዚ ጎማ ተዘይ ከቢሩ ኸማ። ተዘይ ከቢሩ። ያ፣ ኣካ። እዚ ዕፁው እዩ ነይሩ። ኣብዚ እዚ እንተሓተሮ ፋየር ብሪጌድ ስቴሽን ነይሩ፣ ንዑ ፍሪሽና። ሕጂ ስቶሬጅ ጌርና ርኢኻ፣ እዚ ኩሉ ጎልጎል ኦፕን። ሕጂ ክጽብቅ ኮይኑ? ኣብዚ ምፅእና፣ ወ፣ ኣብዚ ምፅእና። ሕጂ እዚኣ ስካነር እያ፣ ጉምሩክ እዮም ዘብልዋ፣ ግን it's out of operation። ስካነር እያ፣ ስካን ትገብር ኮንቴነራት ኣብዚ ውሽጢ ኣትያ። እዛ ኦፐን ሼድ ሕጂ ናህና ፋየር ብሪጌድ ስቴሽን እያ። ዳርጋ ንምሉእ ከተማ እዚኣ እያ፣ እዚኣ ትሕልዎም። እዚኣ ዕጥቕቲ እያ፣ ኩላትካ ትራክስ ኣለዋ። ሕጂ እንድሕሪ ወዲእኹም ኮንኩም፣ ክንወፅእ። እዚ ኩሉ እዚ ኢንጂነሪንግ ወርክሾፕስ እዩ። ጸገም የብሉን። ብዙሕ ለውጢ ይበኩምኒ። በዚኣ ገይረ ከፋንወኩም ኣነ። እወ። ብሓደ መዓልቲ ይውዳእኒ ግን? ኣይውዳእን እዩ፣ ይውዳእን እዩ። ዋና ግዜ ዓምና ተሰዲድና ዳሕሪ መዓልቲ? ሎንግ ሂስትሪ ብመደብ። ምሕዳርና ንመጽእ። ምቕናይኩም ዶ? ምቕናይና፣ እወ። እወ። ንሳ ዝትልካ ሕሰብ። እዚኣ ሚግሬሽን ኣለዉ እዚኣ። ዝኾነ ኣብ ደገ ትመጽእ መርከብ ኣብዚ ቪዛ ትረክብ። ኩሉ ናትካ ዓቢ ኣነ ቴጋ የብሉን ኣበሳ ኣነ የብል ጓዝን ከም ኣንበሳ ኣነ የብል ኣንታ ኤሪትራዊ ኣነ የብል ጸበባ መርሃዊ ኣነ ቴጋ የብሉን ኣበሳ ኣነ የብል ጓዝን ከም ኣንበሳ። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካስ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ የበል ኣንታ ንእኻሳስና። ጎይታ ገድሊ።